All right, we are live. Hello, hello. ሰላም ሰላም፣ ከመይ ከመይ? Let's see. Hi, hi. ሰላም ሰላም፣ ደሓን ዶ? ከመይ ከመይ? እንኳዕ ደሓን መጻኹም። Let me know ካበይ ኢኹም ትኣትዉ ዘለኹም። ኣበይ ኮንኩም ትርእዩኒ ኣለኹም? Oh. And please share ግበርዎ። Let's see. Hi, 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 hi. Hi, መርሓባ መርሓባ። ሰምሃር ካብ US። ኤደን። ኤደን, is that who I think? ኤደን ሓፍተይ ዲኺ ዋላ ካብ ጀርመን? Is that you? Yeah, that's you? ኣይፈለጥክን ነይረ እስኺ ምዃንኪ። መርሓባ መርሓባ። Welcome. Welcome. Hi everybody. Hi. ደሓን ዶ፣ ደሓን ዶ? What's the topic? ሎማዓንቲ ኣርእስቲ እንታይ እዩ? ኣተዓባብያ ቆልዑ ኣብ ስደት፣ ብኸምኡ ኢና ክንኣቱ ማለት እዩ። From Norway. Hi, hi, hi. Hi everybody. And please tap ግበርዎ ኣብዚ, just like I'm doing. So ምእንቲ ነቶም ካልኦት ኣሕዋትና ከላይ ክፅዋዕና፣ that's ብኸምኡ እዩ ተኣሽም ዝሰርሕ ማለት እዩ። እንድሕር ታፕ ጌርኩሞ ነቶም ከማና ተዛረብቲ ትግርኛ ይፅውዖም ማለት እዩ። ሄይ፣ ሓንቲ ሓፍትኹም ከማኹም ትዛረብ ኣብዚ ኣትያ ኣላ ኢሉ ይፅውዖም ማለት እዩ። Hi, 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 hi everybody. I know ደንጊየኩም፣ actually ወፀ ፀኒሐ። Oh no, ደንጊየኩም መፀ። It's happy Friday. It's Friday. Happy Friday ንኹልና። ኖርዌይ፣ US፣ ጀርመኒ፣ ኩልኹም ሰላም ሰላም፣ እንኳዕ ደሓን መጻኹም። So ኣተዓባብያ ስደት፣ ኣተዓባብያ ቆልዑት ኣብ ስደት፣ ኣርእስትና ብኸምኡ ማለት እዩ። ኣተዓባብያ ቆልዑት ኣብ ስደት ብጣዕሚ፣ ብጣዕሚ፣ how do you say፣ ጽንኩር እዩ። ብጣዕሚ ተኣሽሙ እዩ። ቀሊል ኣይኮነን ማለት እዩ። ብዙሕ ምስ ሕብረተሰብና ስለ ብዙሕ ዝሰርሕ ከዓኒ ንባዕለይ እውን፣ you know፣ ንባዕለይ እውን ኣብ ስደት ዓብየ፣ ቆልዑት ኣለዋኒ እውን፣ you know፣ ቆልዑት ስለ ነዕቢ ዘለና ንባዕልና ሲ ብዙሕ ዝሪኦ ማለት እዩ። ኣነ ከም ኣድሓነት ኣብዚ ዝዓበኽዎ ማለት እዩ። መልሸ ከዓኒ ቆልዑት ከዕቢ ከለኹ ኣብዚ ብጣዕሚ ኢኻ ተኣሽሙ ተብል ማለት እዩ። Of course ነቶም ስድራኻ ከመይ ገይሮም፣ like ንዓይሲ ኣደይ ከመይ ገይራ ዓብያትና፣ ኣነ ከማን ክልቴና ከለና እሞ ኸ ኣብዚ ዓብየ ገለ ነገር ከመይ ገይሩ ንዓይ ከማን ይብርትዓንሲ፣ ኩሉ ግዜ እንታይ ትብል፣ "Oh my God፣ ኣደይሲ ከመይ ገይራ ነዚ ኩሉ ቢላቶ ነይራ" ማለት እዩ፣ right? It's ብጣዕሚ ብርቱዕ እዩ ቆልዑት ከተዕቢ ኣብ ስደት። ብዙሕ ሰብ especially ከዓ ከም ደቂ ኣንስትዮ ከዓ ኣብዚ ብዙሕ ተኣሽሙ ዝሪኦ ማለት እዩ። ብዙሕ ኣብ ደቂ ኣንስትዮ ብዙሕ ፀቕጢ ዝሪኦ ማለት እዩ። ንምንታይ ኣብ ዓድና ቆልዑት ምዕባይን፣ yes፣ ኣብዚ ማቴሪያል ኣለና፣ right? ማቴሪያል ገዛ ክትገዝእ ትኽእል ኢኻ፣ እዚ ክትገዝእ ትኽእል ኢኻ። ግን ሰልዲ ተኣሽሙ ክገዝኣልካ ኣይክእልኒ፣ ሰልዲ ሰላም ክገዝኣልካ ኣይክእልኒ፣ ሰልዲ ቅሳነት ክገዝኣልካ ኣይክእልኒ፣ ሰልዲ ተኣሽሙ ክብለልካ ኣይክእልኒ። 1000 ግዜ ሰልዲ ክህልወካ ክኽእል እዩ። 1000 ግዜ whatever፣ እዚ ካልእ ማቴሪያል ንብሎ ማለት እዩ። You know፣ ገዲፍካ ትኸይድ ክህልወካ ክእል እዩ። ግን ንቆልዑት ከተዕቢ ኣብዚ፣ ወላ ኣነ ከማነይ፣ ዋው፣ ብጣዕሚ ተኣሽሙ መስል ነይረ። ሞር ምስ ሓበሻ ክሰርሕ፣ especially ምስ ሓበሻ ጥራሕ ዘይኮነ፣ ወላ ምስ ኢሚግራንትስ ገለ፣ ንኩልና anyway ቆልዑት ዘለዎና፣ ግን ሞር ንሕና especially because ከምኡ ስለ ዘይዓበና ኣብ ዓድና ሲ፣ ኣብ ኣፍሪቃ ከማን፣ ኣብ ዓድና ጥራሕ ዘይኮነስ ኣብ ኣፍሪቃ ሲ ቆልዑት ሲ ደገ እዮም ዝዓብዩ፣ right? ደገ ኢና ዓብና ንሕና፣ which is natural ዝኾነ። እንታይ ደገ ክትዓቢ ከለኻ ሲ፣ that means እቲ ከባቢኻ ትኣምኖ ኣለኻ፣ እቲ ጎረባብታ፣ I mean፣ ጎረባብትና እዮም ኣዕብዮምና ምሽ? ዋላ እንዳቀፅዑ ድዮም፣ ዋላ እንዳበሉ ድዮም፣ ጠሚና እንዳበልና ድዩ ገለ ከምኡ። ኣብዚ ግን ንዋላ ሓንቲ ክተብል ኣይትኽእልን ኢኻ ማለት እዩ። Right? በይንኻ ምስ ደቅኻ ተዓፂኻ ኢኻ ተኣሽሙ ሰብል። ስለዚ ብዙሕ ፀቕጢ ኣለዎ ኣብዚ ኣብ ወለዲ፣ especially ከዓ ኣብ ደቂ ኣንስትዮ ዝሪኦ ማለት እዩ። ንምንታይ? እሳተን ብዙሕ ኣብ ገዛ ስለ ዘብላ ማለት እዩ፣ ኣብ ገዛ ስለ ዝፀንሓ ምስ ተኣሽሙ ማለት እዩ። ኣብዚ እውን እንታይ ሪአ መሲልኩም? እንታይ ተማሂረ? እንታይ ተዓዚበ ካብ ተኣሽሙ? ሓደ ሓደ ግዜ ዋላ ኣብቲ ሓዳር ተኣሽሙ ከብል ይኽእል እዩ ማለት እዩ። ዋላ ኣብቲ ሓዳር ዘይምስምማዕ ከብል ይኽእል እዩ። ስለምንታይ? Again፣ ደቂ ኣንስትዮ ኣብ ዓድና፣ ኣብ ኣዴታትና ሲ፣ ኣቦታትና፣ you know፣ ደገ ከይዶም ሰሪሖም ይመፁ። ደቂ ኣንስትዮ ከዓኒ ኣብ ገዛ ኮይና ናይ ገዛ ስራሕ ሲ፣ ናይ ገዛ ንገብር ማለት እዩ። Which is ደቅና፣ እቲ ኣቦ ሰሪሑ ከብለካ ከሎ፣ ንስኻ ከዓ ደቅኻ ትዕንግል፣ ኩሉ ነገር። ግን again፣ ዋላ ኣብዚ፣ ዋላ ኣቦ ደገ ሰሪሑ ተመፅዩ፣ ኣደ ከዓ ኣብ ተኣሽሙ፣ it's different። ብጣዕሚ ብዙሕ ፍልልይ ኣሎ ማለት እዩ። ንምንታይ? ኣብዚ especially ክልተ ሰለስተ ቆልዑት እንድሕር ኣለውካ ሲ፣ ምስኣቶም ጮቕ ኢኻ ክትብል ኢኻ ትውዕል፣ right? ምስኣቶም፣ there's no ዓባየይ፣ you know፣ ሓትነይ፣ ገለመለ፣ ገለ ኢልካ የለን፣ ንስኻ ኢኻ ተኣሽሙ ማለት እዩ። Or ጎረቤት ኢልካ የለን። ሕጂ ብዙሕ እዚ ተኣሽሙ ከብል ይኽእል እዩ። ብዙሕ ዝተዓዘብክዎ፣ ሓደ ሓደ ግዜ፣ you know፣ ኣብዚ ስራሕ እውን ዋላ ናይቶም ሰብኡት እውን ብጣዕሚ ተኣሽሙ ስለ ዝኾነ ማለት እዩ። ብጣዕሚ ወፂኻ ክትሰርሕ እውን ብጣዕሚ እቲ ናይ ቋንቋ ኣሎ። Just ወፂኻ ኣብዚ ዘይዓድኻን ገለን ብዙሕ ተኣሽሙ ስለ ዘሎ ብዙሕ ዝተዓዘብክዎ ዘበልኮ ማለት እዩ። ሓደ ሓደ ግዜ ኣብኡ ደይ ምባል ዝኸውን፣ ንኣብነት ሕጂ ሰብኣይ እንድሕር ሰሪሑ መፂኡ፣ ክላ፣ ኣነ ኸ፣ you know፣ ኣብ ደገ ውዒለ ተኣሽሙ ክብል ይኽእል እዩ ማለት እዩ። ደገ ኣብ ገዛ ሲ ሰላም ኩሉ ነገር ከብል ይኽእል እዩ ማለት እዩ፣ ይፅበ። እታ ሰበይቲ ግን ምስቶም ቆልዑ ጫጭ ክትብል ውዒላ ከዓኒ እንታይ ትፅበ መሲልኩም? እቲ ሰብኣይ መፂኡ፣ "Oh my God፣ ሕጂ maybe ተኣሽሙ" ማለት እዩ። ኣብዚ ሲ ብዙሕ ዝዕዘቦ ተኣሽሙ ኣሎ ማለት እዩ። ዋላ ንሕና ከማን፣ again፣ እቲ ብጣዕሚ ቆልዑት ከተዕቢ ኣብ ስደት ሲ ብጣዕሚ ተኣሽሙ እዩ። It's not ቀሊል ኣይኮነን ከተብለሉ ዘለካ እዩ ማለት እዩ። Let me see. ዘቢብ ተስፋይ፣ ንምንታይ ኢኺ ከመይ ጌርና ንሕግዞም ዘይትዛረቢ? ገና ናይ ኦቲዝም ገለ። ዘቢብ ሓፍተይ፣ ብዛዕባ እዚ ሲ 4-5 ዓመት ተዛሪበ እየ። ኪዲ እሞኒ ዩቱብ ናተይ ርኢኽዮ ኣለኺ? ዩቱብ ናተይ ኪዲ እሞ ርእዮ፣ then ኩሉ ኣብኡ ኣለኪ ማለት እዩ። I can ኣብ ገዛኹም መፂአ ከኸልሰኩም ኣይክእልን እየ ወይ ከም ዝግበሩ ኢለ፣ that's not ተኣሽሙ ማለት እዩ። ኣብ ዩቱብ ናተይ everything ኣለኪ ማለት እዩ። እንድሕር ደሊኻ፣ actually፣ እንድሕር ደሊኻ ተኣሽሙ፣ everything ካብ ድጅምር ተኣሽሙ፣ everything ዘድልየኩም ኣብኡ ኣለኩም። እታ ሓንቲ ዘይበኩም፣ ከምኡ ገይረ እዚ ኩሉ እንዳሃብኩም ከለኹም መሊሽኩም one on one ምሳይ ተኣሽሙ፣ no, that I don't do. Which, again፣ ብዙሕ ደይ ኣይገበርኩን ኣይኮንኩን ገይረ እየ፣ ግን if you want somebody, you cannot expect ሓደ ሰብ መፂኡ ገዛኻ ከብለካ፣ ባዕሉ ክገብረልካ ገለ ክትፅበ የብልካን። Everything ዩቱብ ናተይ ርእዮ፣ everything ዘድልየኩም actually ሂበኩም እየ። እንታይ ደኣ መፅአ ኮፍ ኢልኩም ረእይዎ እዚ ክብለኩም ኣይክእልን። ናትኩም ሓላፍነት እዩ ከም ወለዲ። You have to take እዚ responsibility፣ ሓላፍነት። You can't let ካልእ መፂኡ፣ no መምህር፣ no ሓኪም፣ no ድሓነት መፂኣ ትገብረልኩም እዚ ትኽእል። But everything እቲ ትሓትዎ ዘለኹም ኣብ ዩቱብ ኣለኩም። Since 2017 ረእዮ ኩሉ ዝበልክዎ everything. So እንታይ ክህልወና ኣለዎ? Priorities ክህልወና ኣለዎ። ብዛዕባ ደቅና እንድሕር ኮይኑ ከይድና ርኢና ክነብል ኣለና። So this is, again፣ ይብል ኣለኹ፣ ናይ እዚ እውን፣ እዚ ሕጂ ዝዛረበሉ ዘለኹ ሕጂ ኮንኩን ተዛሪበሉ። ክንደይ ዓመታት እየ ተዛሪበሉ። ዩቱብ እንድሕር ከይድኩም ኣብኡ ቪድዮታት ኣሎ፣ ዲስካሽን ዘበልናዮ ገለ፣ right? መብዛሕትኡ ሰብ actually ሕጂ ዝመፀኒ፣ it's not ሕጂ ኮን ሰብ ድመፀኒ ድፈልጠኒ እኳ፣ እንታይ ደኣ ቅድም maybe ሓዳር ኣይነበሮም፣ maybe ቆልዑት ኣይነበሮም፣ ወይ ከዓ እዚ ናባይ ኣይብለንን እዩ። ከም ሰብ መጠን ማለት ከምኡ ኢና ደቂ ሰባት ማለት እዩ። ሕጂ ኸ እንታይ እዩ ዝብል? Everything ኣብ ዩቱብ ኣሎ። One on one specifically ነቲ ቆልዓ ዝኸውን ክብል ኣይክእልን፣ because every ቆልዓ፣ ኩሉ ቆልዓ ፍሉይ ስለ ዝኾነ ማለት እዩ። ግን trust me, everything ትደልዮ ኣብ ዩቱብ ኣሎ። So እንታይ ከድለየኪ እዩ? ከይድኪ እንታይ እያ ትብል ዘላ ኢልኪ ክትብል ኣለኪ ማለት እዩ፣ ክትርኢ ኣለኪ ማለት እዩ። Okay? I hope መሊሳትክላ ማለት እዩ። Let's see. Okay, let me see. Yeah, because ብዙሓት ኣለዉ፣ እንድሕር ተኣሽሙ ጌርኩምን እንድሕር ፋሎው ጌርኩምኒ ብዙሕ ግዜ it's not ሓድሽ። ኣብ ዩቱብ ኣብዚ ቲክቶክ እየ ሓዳሽ እምበር እዚ ኩሉ ኢንፎርሜሽን ዝህቦ ዘለኹ ሓድሽ ኣይኮነን። ኤቭሪቲንግ ክንደይ ተኣሽሙ ዝበልክዎ እዩ ማለት እዩ። ሕጂ I was even surprised እዚ ናይ ኣውቲዝም ምልክታት ሲ ክንደይ 20,000 30,000 ሪኦሞ። I have been talking about ብዛዕባ እዚ ሲ ክንደይ ዓመታት ተዛሪበ። But እንታይ እቲ ፕላትፎርም ሓድሽ ስለ ዝኾነ ሕጂ ሓድሽ ይመስሎ ኣሎ ንሰብ፣ which is that's why ሰብ ኣብዚ ብዙሕ ስለ ዘሎ ኦኬ እዚ ብጣዕሚ ኢምፖርታንት ስለ ዝኾነ ኢለ ድመፅእ ዘለኹ ማለት እምበር it's not ሓድሽ። I mean every day ድዛረበ እዚ ሲ it's not ሂወተይ እዩ። It's not ካብ ዩቱብ ኣምፅአ ኣይኮንኩን ዘብሎ ዘለኹ። This is actually ሂወተይ፣ ስርሐይ፣ ኩሉ ነገር ማለት እዩ። ስለዚ እንታይ እዩ ዝብል፣ መጀመርያ እንድሕር ዝኾነ ነገር ክትብሉ ዘሊኹም ሓላፍነት ክንወስድ ኣለና። ኣድሓነት ከም ንገዛኹም ከም ዝግበሩ no ሓላፍነት ክንወስድ ኣለና። ኣበይ እዩ? So እንድሕር መንገዲ ርኢኩም፣ ሰብ እንድሕር መንገዲ ርኢኩም፣ ብርሃን እንድሕር ኣርኢኩም፣ guess what, you have to go. I know ብጣዕሚ ሃርድ እዩ፣ ብጣዕሚ ብርቱዕ እዩ። ግን guess what፣ ካባኻ ንላዕሊ ንውላድካ ከብል ካልእ ሰብ ኢልካ ክትሓስብ የብልካን ማለት እዩ። ከምኡ እንድሕር ሓሲብካ ጠፊእኻ ተፀባዪ ኮንካ ኢኻ ትብል ማለት እዩ። So what I'm saying is everything ትደልይዎ ኣብኡ ኣለኩም። ካልእ ዝብለኩም ከዓ ንተሓጋገዝ ይብለኩም። ሓደ ሰብ እንድሕር ኣብዚ መፅእ ኣሎ ሄይ ኣብዚ እናሃለ ካልእ ከዓ ካብ ከምዚ ጌርካ ንሰብ ምባል ዘይትዛረቢ ገለ ምባል ብዛዕባ እዚኣ just ንምህር ንተኣሽሙ ክኾነኩም ማለት እዩ። ከመይ ክንሓትት ከለና እንታይ ኣሎ እዚኣ ደልየሲ ከመይ ኣበይ ክረኽባ እዚኣ ኢልና እንድሕር ኣቢልና ዝበለፀ ተኣሽሙ ነብል ማለት እዩ፣ right? ከምዚኣ ደልየሲ ከመይ ገይረ ክረኽባ፣ ኣነ ጥራሕ ዘይኮነስ እቶም ካልኦት ዝፈልጡኒ ከማን ኣብኡ ደሎ ክሕግዙ ይኽእሉ ማለት እዩ። ንሰብ መፂኻ ኣታክ ምግባር ገለመለ that's not ከማን especially ንደቅኻ ክትሕግዝን ገለን ከማን ያ ንዓይ ዋላ ሓንቲ ተኣሽሙ ለሚደየ ተኣሽሙ ከዚ ኣይትፈልጥንን ኢኻ ንዓይ ግን it's just ግዜ መበሊ። So ሕቶ እንድሕር ኣለኩም እዩ ክንትሓትት ትኽእሉ ኢኹም ማለት እዩ። ኣነ ኣብዚ ደምፅኦ ዘለኹ እንታይ እዩ ኣብቲ ሕብረተሰብና ንዓና ተኣሽሙ ዝዕዘቡ ማለት እዩ። መፂኦም ምሳይ ዝዛረቡ ድዮም፣ even ኣነ ከም ኣድሓነት ደብሎ ማለት እዩ። ንባዕለይ ሓበሻ ስለ ዝኾንኩ ማለት እዩ። ፕሮፌሽናል ይኹን ገለ ይኹን it doesn't matter, still ከም ናትኩም ሂወት እየ ዝነብር። ሕጂ ወፅአ ፀኒሐ ተኣሽሙ ክብል ፀኒሐ ዳጊኹ መፅአ ምሳኻትኩም ክራኸብ ማለት እዩ። ሂወተይ ልክዕ ከም ናኻትኩም እዩ። እነይ ካልእ ስፔሻል ኣይኮነን። I create a life that I want to live ተኣሽሙ የብል ማለት እዩ። ስለዚ ልክዕ ከማኻትኩም ሓፍትኹም እየ። እንጀራ ይበልዕ፣ ሽሮ ይበልዕ፣ nothing special ተኣሽሙ ማለት እዩ። ስለዚ ብጣዕሚ ተኣሽሙ ክንብል ኣለና ዶ? We have to know ከመይ ጌርና ንሓትት፣ ከመይ ጌርና ተኣሽሙ፣ right? All right. What is ኣብርሃም ሰላም፣ ሕቶ እንድሕር ኣለኩም ከብለኩም እየ። I will. ሃሎ ሰላም። መርሓባ። ሃይ መርሓባ፣ ደሓን ዶ? መን ክብል ሽምኪ ንገርኒ። ሰላም ሰላም። ሃይ ሰላም። ሓፍትና ዌልካም፣ እንኳዕ ደሓን መጻኺ። Thank you, thank you. እንኳዕ ደሓን ጸናሕኪ። ቅድሚ ሕጂ ተራኺብና ነርና፣ ዘኪርክኒ ኣለኺ ዶ? ኣብርሃም። I'm not sure. ኣብርሃም ነይ ወይ ሰላም ተራኺብና ነርና ቅድሚ ወርሒ ዝኸውን። ሕጂስ ወርሒ እኮ ኮይኑ ቅድሚ ሰለስተ ሰሙን ኢለኪ ነይረ ዝሓለፈ ኣብርሃም ወርሒ ሰላም። 7 ተራኺብና ነርና I think. Okay, okay. Yeah. እቲ እንድሕር ተኣሽሙ ተዛሪብኪ ንኽብሎ እየ because ብዙሓት ኣብርሃም ብዙሓት ተኣሽሙ ስለ ዘብል and ብዙሕ እቲ ዝረኸበኩም ዲስካስ ኣይገብሮን እየ ብዚ፣ you know what I mean? Confidential ስለ ዝኾነ ዲስካስ ኣይገብሮን እየ። But እንድሕር ተራኺብና ንስኺ ባዕልኺ ተዛረብዮ ማለት ተረዲእኪ? ኣነ ወ ያ ክብለኪ ይክእል እየ because confidential ስለ ዝኾነ ማለት እዩ። ተረዲእኪ? ዕቁብ ስለ ዝኾነ but ባዕልኺ ሓላፍነት ኣቢልኪ እንድሕር ጌርኪ it's good. ሓላፍነት እቲ ኣርእስቲ ኩሉ እቲ ትህብና ኣርእስቲ መሃሪን መተባብዕን ብጣዕሚ ዝንእደኪ ኣነ ማለት ቅድሚ ሕጂ ወላ ሓደ ሰብ ዘመኸረኒ ነበረን። እስከ ሓፍትና የካፍላ ሽግራተይ ገለ ኢለ ተዘራረብኩስ ኣብ ከመይ ባይታ ኣሎ ገለ ኢልክኒ ነርኪ። እቲ ናትኪ ዩቲብ ገለስ ብጫፉ ርእየ ጥራሕ እየ ናባኺ ክድውል ተገዲደ፣ ኣብ ቲክቶክ ሶሻል ሜድያ ክራኸብ ተገዲደ ማለት እዩ። ያ ወላ ሕካይም እውን ከምኡ ኢሎም ማለት እዩ። እዚ ኖርማሊ ዘጨንቕ የብሉን። ኩሉ ደገፋት ከዓኒ ብሕክምና ኹን ብመምህራን ኹን ክግበረሉ ስለ ዘለዎ ንስኺ ዓቕሚ የብልክን ክትገብርሉ፣ ንስኺ ንባዕልኺ ክትመሃርን ናይቲ ሞያ ሒዝክዮ ዘለኽን ንዕኡ ንክትቅፅልስ ንሕና ክንድግፈኪ ኢና፣ ንስኺ ጥራሕ ናቱ ጭንቀት ክሕዘኪ የብሉን ገለ ኢሎም ማለት እዩ። ያ። ያ። ቴንክ ዩ። ከምኡ ኢልኪ ከዓኒ ብምትብባዕኪ ወይ ከዓ ከምኡ ኢልኪ ከምዚ ንሓደ ሰብ ከምዚ ከምዝግበር ወይ ከዓ ከምዚ ጌርካ ሓግዞ ንክትብሎስ ብጣዕሚ ቴንክ ዩ፣ ቴንክ ዩ፣ ካብ ልቢ የመስግነኪ ኣድሓነት ሓፍተይ። No, thank you again. ከም ዝብለኩም ኣነ እኳ እቲ ኢንፎርሜሽን ይህበኩም፣ ራይት፣ ይብለኩም እየ ኩሉ ግዜ፣ ተተዓወትኩም ተበልኩም ባዕልኩም ዝሰራሕኩሞ ኢኹም። Again ንባዕለይ ብኣ ስለ ዝሓለፍኩ ሲ እንድሕር ተዓዊትካ እንድሕር ተቢልካ ተመስገን ኣምላኽ በቲ ምስቲ ተኣሽሙ ማለት እዩ፣ ባዕልኻ ፅዒርካ ዝገበርካ ኢኻ። ኣነ ክረዲት ክወስዶ ከማን ኣይክእልን እየ። ስለምንታይ እታ ክእለተይ እታ ኢንፎርሜሽን ይህበኩም፣ እስኻትኩም ከዓ ፅዒርኩም ኣቢልኩም ከዓኒ ምስ ናይ እግዚኣብሄር እዩ፣ ኩሉ ነገር ናይ እግዚኣብሄር እዩ። ስለዚ that's why ይብለኩም ሲ ሓላፍነት ክንወስድ ኣለና። እግዚኣብሄር ከዓ ኩሉ ግዜ እንድሕር ተበጊስና ኩሉ ግዜ መንገዲ የብለና እዩ ማለት እዩ፣ ሰብ ዝሰደልና መንገዲ የብለና። ስለዚ I'm glad ከይድኪ ኣቢልክዮ፣ ኩሉ ነገር ኣረጋጊፅክዮ ን ተኣሽሙ ጌርኪ። So thank you, thank you. ብሓንሳብ ኣለና ከዓ። ኣጆኺ ቅፅልዮ። ዝኾነ ነገራት ዳውን ክትኮኒ የብልክን፣ ምክንያቱ ብዙሕ ኢና ንምሃር ዘለና። ጅግና ኢኺ ብሓቂ። ምክንያቱ ኣነ ሓቂ ምዝራብ ከምዚ ኢሉ ዝመኽረኒ ወይ ከዓ ኣለክምሽ መገዲ ዝህበኒ ኣይነበረን። ኣፍልጦ ከዓ የብለይን ናይዚ ጉዳይ እዚ። ደቂ ሓወይ ኣለዉ፣ ደቂ ሓፍተይ ኣለዉ። ዕብያ ቆለው ኣተዓባብያስ ኣብ ገዛናስ ቅድሚ ሕጂ ሪኦ እየ። ኣብ ዝባነይ ምስ መፀ ግን ኣዝዩ ከቢድኒ ድሓንቲ ሓፍተይ። ከምዚ ኖርማል ውሰድዮ ግን ኖርማል ውሰድዮ ተበልኩ ግን ከምኡ ይምሰልኪ፣ ግን ክትቃለስ ኣለኪ፣ ምስኡ ትፃወት ኣለኪ፣ ከምዚ ክተርእዮ ኣለኪ ገለ ምሰልክኒ ከዓ። ኦኬ፣ ወላ እቲ ፅርግያ ብሓንሳብ ኢና ንቃለስ፣ ሓንሳብ የውድቐኒ ሓንሳብ የውድቆ። ኩሉ ሰብ ብሰሓቅ እዩ ዝመውት ምሳና። ኣታ እንታይ እዚ ቆልዓ ሱቕ ኢሉ ተንጓዕ ዝኾነ ዘይርዳእ ገለ ይብሉኒ። ኣታ ግደፉኒ ንዓይ በጃኹም ፅቡቅ ኣለኹ ገለ ይብሎ። ሕጂ ኣብዚ ወርሒ 9 ግን እቲ ናቱ ኤግዛም ሂቦም ንገለ ማለት እዩ። ገና ማለት ከምዚ ኮይኑ ኣሎ ወደ ኢልኪ ህላውነትኪ ክተጥፊ የብልክን። ወድኺ ወላ ሓንቲ ጎደሎ የብሉን ኢላትኒ። ኣብ ርእሱ ማይ የለ፣ ኣብ ርእሱ ወላ ሓደ ነገር የብሉን ወይ ኣብ ናቱ ውሽጣዊ ሕማም ናፃ ኢላትኒ። ፐርፌክት ከማን ካብቲ ዘለዎስ ንላዕሊ ከማን ክህነፅን ክምዕብልን ይሕብረና ኣሎ ኢላትኒ። ኣብ ርእሱ ማይ የለ ወላ ኣክሽን ዝኾነ ነገራት ንሕና ንፀልኦ ከዓ ብጣዕሚ ወላ ሓደ የለን። እመንኒ ወላ ኣብዚ ኣክሽን ገይረ ካርእየኪ ኣብዚኣ ኮምፒተር ኢላ ኩሉ ቴሌቭዥን ኣምፅያ በቃ ኩሉ እቲ ዝሰኣላቶ ወይ ኣብ እቲ ሕክምና ዝገበርዎ ገለስ ኣክሽን ኣሪኦም ነው ማለት እዩ። ወላ ሓንቲ ክትጭነቀሉ ይብልክን፣ ተኽኢልኪ ምስኡ ምስ ፒሮን ጥራዝን ተቃለሲ ምስኡ። መፃወቲ ከዓ ተፃወቲ ኣለኪ። መፃወቲ እንድሕር ደኺምኩም ከዓ ቴሌፎን ኣለኩም፣ ላፕቶፕ ኣለኩም፣ ቲቪ ኣለኩም። በቃ ሕጂ ኣብዚ ወርሒ 8 ወርሒ 9 ብጣዕሚ ቅያር ኣምፅኡ። ዘይዛረብ ዝነበረ ክዛረብ ጀሚሩ። Yeah, that's amazing. ብጣዕሚ ፅቡቅ። እቲ ሕክምና ዝኸውን ቀይርዎ ኢለስ ሕክምና ወላ ሓደ መድሃኒት ኣይገበርናሉን፣ ጃስት ቴስት ጥራሕ ኢና ጌርና ኢሎም። ግን እቲ ሓገዝ ብመምህራኑ፣ ሓገዝ ብገዛ ወላ ሓደ ማለት ንብረት ኣይነልዕሎን ኢና። ብየን ተደርቢዩ ኣሎ ክስሙ በቃ ኣይንርእዮን ኢና። ምስኡ ንቃለስ በቃ። ኦኬ፣ ንሱ ምስ ደቀሰ ከዓ መሊስና ንሕና ንዳኸም ንድቅስ ማለት እዩ። ንጎ ይመፅእ ራይት ርስሓትና ንኸይረአ ባሽ ማሽን ይኣቱ፣ ካብ ባሽ ማሽን ይፅዳሕ ወይ ይነቅፅ። ካብኡ ተስፋሪኑ ወይ ተስፈራረን ምስኡ ትቃለስ ኣብ ጎልጎል። እዚ ጉዳይ እዚ ዘሎ ቆለውዕ ድማ ወላ ሓንቲ ኮንታክት የብሉን። Yep. እቲ ብጣዕሚ እቲ ህይወት ኢኺ ትዛረብዮ ዘለኺ ሪሲ፣ እቲ ህይወትና ኢኺ ትዛረብዮ ዘለኺ። ንምንታይ that's why ከምኡ ይብል ኣብዚ ኮይንና ሲ again ዋላ ሓንቲ የብልካን፣ ብጣዕሚ ብርቱዕ እዩ፣ right? ብጣዕሚ ብርቱዕ እዩ። ኣብዚ ሲ ጎረቤት የብልካ ከምዚ ናይ ዓድና በይንኻ። That's why ይብል ብጣዕሚ especially ነዴታት ሲ ብጣዕሚ ብርቱዕ እዩ ድብል። ዋላ ክልቴኻ ኮንካ እውን ብርቱዕ እዩ። ከም ዝበልክዮ እቶም ደቅና ወላ መድሃኒትን ገለን እኳ የብሉን፣ ናይ ኦቲዝም መድሃኒትን ገለ የብሉን፣ ቆልዓ ደንጉ መድሃኒትን ገለን የብሉን። ብዙሕ እንታይ ደኣ ኣበይ እዩ ዘሎ እዚ ቆልዓ፣ remember ከም ትብልዮ ዘለኺ ኣበይ እዩ ዘሎ ኢልካ፣ እንታይ እዩ ጎዲልዎ ዘሎ ኢልካ ብዙሕ especially ናይ ዘረባ ድዩ ገለ ኣብ ገዛስ ብዙሕ ክንገብሮ ንኽእል ኢና። Especially እተን ደቂ ኣንስትዮ እንድሕሪ በይንኽን ኣለኽን ኣብ ገዛ ምስቶም ቆልዑ፣ ንሕና ስለ ምስቶም ቆልዑት ብዙሕ ንፀንሕ ማለት እዩ። ስለዚ ኣብዚ we can do ምግዛእ ገለመለ፣ ከምዚ ኩሉ ግዜ ዝብለክ ምግዛእ ገለመለ ከማን ኣየድልየናን እዩ። ምግዛእ ገለመለ ከምዚ ተኣሽም ገለ ኣየድልየናን እዩ። በቲ ብገዛና ዘሎ፣ በቲ ብገዛና ዘሎ ብዙሕ እንድሕር ሰሚዕኹምኒ ከዓ እንታይ ይብለኩም ተኣሽሙ፣ definitely እዚ ቴሌቪዥን ድዩ ዋላ ቴሌፎን ድዩ ገለ ከነጥፍኦ ኣለና። ን most of the time ግዜ ኣለዎ እንዶ ክንጥቀመሉ ዘለና፣ ግን ንዑ ኣጥፊእና ስለምንታይ ምሳና ምእንቲ እቲ ዝምድና ምእንቲ ምሳና ክኸውን ማለት እዩ። Especially ነዞም ደንግዮም ዘለዉ፣ right? ብዙሕ ኣብዚ ተኣሽሙ ንኸውን እትና ሓበሻ ጥራሕ ኣይኮነን። By the way ሓንቲ ፃዕዳ ብቀዳማይ ብከምኡ ንዛረብ ነርና። Especially ኣደ ኮንካ፣ especially ኣደ ኮንካ ብጣዕሚ struggle ኢኻ ትገብር። ስለምንታይ ዋላ ሰሪሕካ ደገ ሰሪሕካ ድዩ ገለ እንታይ ኢኻ ትብል፣ ዋ እዞም ደቀይሲ እንታይ ደኣ እሞ እዚ ኩሉ ይሰርሕ ኣለኹ ገለ፣ ግን ደቀይሲ ኣብ ደኬር ድሕር ዝውዕሉ ኣለዉ፣ ኣብ ቴሌቪዥን ድሕር ዝውዕሉ ኣለዉ፣ እንታይ ደኣ ተኣሽሙ ትብል ማለት እዩ። ኩሉ ሰብ እዩ struggle ዝገብር ማለት እዩ። እትና ሓበሻ ጥራሕ ኣይኮነን ኣብዚ፣ right? So ዋላ ፃዓዲ መፅአን እውን ብዛዕባኡ የማኸረን ገለ፣ ስለምንታይ ከምዚ ይስማዓኒ እንደሎ፣ ስለምንታይ እዚ ኩሉ ገንዘብ እንዳመፀኒ፣ እዚ ኩሉ እንዳበልኩ፣ ከዚ ኣደ ኢኺ፣ ኣደ ብጣዕሚ ይወን family ተኣሽሙ ኢኻ ተብል ማለት እዩ። ስለዚ ብዙሕ ተኣሽሙ ኣሎ፣ ግን ብርቱዕ especially ንዓና ከም ሓበሻ ብርቱዕ እዩ። ስለምንታይ it takes a village ይብሉ፣ ሓደ ዓዲ እዩ ዝወስድ ንሓደ ቆልዓ ከተዕቢ ምሽ ይብሉ። ንሕና ከዓ ሓደ ዓዲ ነርና፣ ሓደ እዚ ካንሸሎ ነርና፣ ተኣሽሙ ነርና፣ እዚ የብልናን። ንሕና ገዲፍና ኢና መፂና ማለት እዩ ኣብ ዓዲ። እዚ በይና ጓል ኣንስተይቲ በይኖም እዞም ወለዲ ብጣዕሚ ብርቱዕ። እዚ ትብልዮ ዘለኻ ልክዕ እቲ ህይወትና ኢኻ ትብልዮ ዘለኺ ማለት እዩ። You know ኩሉ ነገር ገዲፍካ ምስኣቶም ክትብል ኣለካ፣ ምስኣቶም ሓርኮትኮት ክትብል ኣለካ። ከም ዝበልክዮ ሓደ ሓደ በዚ ክረስሒ በዚ ከብል እዩ፣ እንታይ ክትብል ኣለካ? Wait፣ ኣነ መብዛሕትኡ ግዜ እንታይ ይብል መሲልኩም? ድምፂ ሕማቕ ኣሎ። I don't know, let me know ድምፂ እንድሕር ተኣሽሙ ኣሎ። ግን እንታይ ይብል መሲልኩም? ሓደ ሓደ ግዜ እዚ ናትና ሕብረተሰብ ተኣሽሙ ናትና ተኣሽሙ ማለት እዩ። ሕጂ መብዛሕትኡ ግዜ ኣነ ምስ ደቀየ እንድሕር ሪኢኹምኒ ምስ ደቀየ ኩሉ ግዜ ምስኣተን ተደልየ በረኻ ተኻይደ ገለ መለ። ንምንታይ ተኣሽሙ እዩ ዘለና ማለት እዩ። እቲ ግዜ ሲ limited ዝኾነ እዩ ዘለና። ብዙሕ እዞም ደቅና ምስኣቶም ግዜ ክነብል limited ዝኾነ ማለት እንድሕር ዕብይ ኢሎም ንኣብነት like ናብ preteen፣ teen እንድሕር 10 ገለ በፂሖም ምሳና የለውን፣ ምስ ዕርክቶም ገሊኦም ኣብኡ እዩ ማለት እዩ። ምሳና ብዙሕ ከማን ከቐርቡ ይደሊና። ስለዚ እዚአን ዓመታት ብጣዕሚ ኣገደስቲ እየን፣ ብጣዕሚ ኣገደስቲ እየን ምስ ደቅና ክነብል ማለት እዩ። ኣው ድምፂ የለን ትብል ኣለኹም። ድምፂ ትሰምዕኒ ኣለኺ ስኺ? ያ ፅቡቅ ኣሎ ድምፂ፣ ብጣዕሚ ፅቡቅ ኣሎ። ገሊኦም ድምፂ የለን ንብል ኣለዉ። I don't know። ኣብ ገሊኦም ካ ፅቡቅ ኣሎ ብሉ ኣለዉ። I don't know። ያ ሕጂ ፅቡቅ መፂ ኣሎ። ምክንያቱ ሕጂ እንታይ ድዩ ታብታብ እንድሕር ዘይገይሮም ኣብቲ ላይቭ ሕጂ ክትዘራረብ ይዓፅወካ እዩ። ታይም ናቱ። ኦኬ፣ ፕሊዝ ታፕ ንግበር። በል ትምህረን ርኢኹሞ ሓፍተይ ትምህረን ኣላ። I have no idea እዚታት ድመሃሮ ዘለኹ እዩ። ፕሊዝ ታፕ ንግበር እሞ ንክሰምዑና። ይዓፅውካ እዮም እንድሕር ታፕ ዘይገበርካ። እንታይ ትምህርቲ ኣሎ ንሕና ንምህሮ? እስኺ እምበር ምሄርክናስ ክንዲ ሰብ ኮይና ከማን ከም ሰብ ምንዛረብ ኣኺልና ንብለክ ኣለና። Thank you ብጣዕሚ ብጣዕሚ ኣነ ካብ ልቢ እየ ዘመስግነኪ። ኣመስጊነ ከማን ኣይክእሎን እየ። በቃ ከመይ እዩ በቃ ካብ ልበይ በቃ ኣለክምሽ። I don't know ምስ ምን እዛረብ፣ ምስ ምን እከይድ፣ ምስ ምን ይምሕል ነይረ ኣይርዳእንን እየ ነይሩ። ኣብቲ ናትኪ ላይፍ ምስ ኣተኹ ግን ብዙሕ ነገራት ወሲደ፣ ሓግዛኒ እውን ክብል ጀሚረ ነቶም ጸዓዱ ጥቃሽ ዘለዉ። እቲኦም ኤርትራውያን ወላ ዝሕግዙኒ ኣብ ቤተክርስትያን ኣምፅዮ ክንሕግዘኪ ኢና፣ ኣብ ቤተክርስትያን ክንሕዞ ኢና ክንሓቁፎ ኢና ይብሉኒ። እዚ ናይ ቤተክርስትያን ኣይጠዓመንን። ኦፋይ ድሕሪ 15 ዓመት ከማን ኣይምለሰኩም እየ ገለ ኢሎም በቃ ምሒሎም ዝኣቱ ኣይከውኒ በቃ እዚ ኣብዚ 10 ኮይኖም እንዳንቀስኩ ከመይ ክገብር ገለ ኢለ ማለት ንጉዳይ እቲ ፀገማት ሽዑ ኣብ ፃዕዳ የለ ወላ ኣብ ፀሊም የለ፣ ኣብ ኩሉ ቆለውዕ ዘጋጥም እዩ። ሓደ ብምውዳቅ ድዩ፣ ካልኣይ ብምጭናቅ ኣቲ ኣደ ኣብ ነብሰ ፆር ከላ፣ ካልኣይ እቲ ሳልሳይ ድማ ከምኡ ወዘተተ እንድሕሪ ፀብፂቦም ኣብቲ ሕክምና ሽዑ ብዙሕ ነገራት ሂቦምኒ። ካብኡ ሕጂ ብዙሕ ፀሚቑ ኣነ ያ ከምዚ ዊን ኣጋጢሙኒ ነይሩ፣ ከምዚ ኣጋጢሙኒ ነይሩ፣ ከምዝን ከምዝን ምስ በልክዎ ከዓ ብዓብዩ እቲ ጉዳይ ከዓ ታሽሙ ቢሎም ማለት እዩ። ከምኡ ክኸውን ይኽእል። ወላ ሓደ ግን ኣብ ርእሱ ወላ ሓደ ማይ የብሉ፣ ወላ ዕቋር ደም የብሉ፣ ወላ ሓንቲ ፃዕዳ ብፃዕዱ ኖርማል እዩ ዘሎ። ክትሓርቂ ወይ ክትጭነቂ የብልክን። ተኽኢልኪ ብኸመይ ምስኡ ትቃለሲ፣ ከምዚኣ ትቃለሲ እያ ዘለካ፣ ክትደኽሚ የብልክን። ያስ ከምዚ ኢሎም ማለት እዩ። ገና እውን እቲ ሪዛልት ወላ ንንገረኪ ምሳኺ ክንወድቕ ክንትስእ ተኽእሎ ኣሎ። ንስኺ በቲ ዘለኽዮ ቀፅሊ፣ ንሕና ድማ ገና ኣብ ጎንኺ ኢና ዘለና ኢሎም ተስፋ ሂቦምኒ ይብለኪ። ብጣዕሚ ፅቡቅ። ስለምንታይ ብምን እቲ መምርሒ ወሲደዮ ብኣኺ ቅድሚ ሕጂ ቅድሚ ዓመት ቅድሚ 2 ዓመት ንበሎ ድሓን ወዲ ዓመት ወዲ 2 ዓመት እንከሎስ እዚ ጉዳይ እዚ ተኻይደ ክኸውን ነይሩኒ። ስለምንታይ ሕክምና ይብሎም፣ ሕክምና እቲ ጉዳይ ናቱ ስለ ዝርእይዎ ዘለዉ በቲ ኣክሽን ናቱ ይብሉኻ፣ ዘይርድኡኻ ወላ ሓንቲ ፀገም የብሉን ይብሉኻ። ያ ዓለይ ከላ መሓሩኒ ዓዲ ቀይረ ብሰንኪ ወደይ ገለ ኢለየን ነተን መምህራን በቃ ብሰንኪ ወደይ ኣብ ሕማቕ እየ ዘለኹ፣ ሓግዛኒ፣ ኣነ እንታይ ክገብረሉ ኣለኒ ንወደይ? ትሪኣኒ ኣለኺ ናብዚ ጎልጎል ምስኡ ይቃለስ፣ ኣብ ገዛይ እውን የምፀን ነተን መምህራኑ። በቃ ከምዚ ኢና ንገብር፣ እንጀራ ገዚእና ነምፆ፣ ተበሊዑ ኣይተበልዐን እንዳጓሓፍ ይድረ። ምክንያቱ ንሱ መግቢ ኣይድልዮን እዩ ኣብ ዘለዎ ግዜ፣ ፃውቲ ይደልዮ። ትሪኦ ኣለኺ ኢለያ። እንታይ ትሕግዝኒ ዘሎ ኢለያ። ኣብ ዝለዓለ ሕክምና ክኸይድ ከም ዘለዎ ክሕግዘክ እየ ንዓና እውን። ፅባሕ ንግሆ ኣብ ደገ ሒዝናዮ ወፂና እንድሕሪ ኣብ መኪና ተጋጩ ተሓተቲ ንሕና ኢና ኢላትኒ ማለት እዩ። መኪና ክፈቱ ሪኢኺ ትፈልጢ? መኪና ክፈቱ ኣብቲ ቢድሮ ጥፍጣፉ ገይሩ በቃ ወይ መኪና ይስእል ወይ ኣዲኡ ይስእል። ፀጉራን ወላ እግራን የምፃኡ። እንታይ ይገብር ኣሎ? ነዲኡ ስእሊ ምፅእላ ኣብኡ ስእል ኣሎ። We got engineer ኣለና ማለት እዩ። ዝኾነ በድሕሪ ኮይኑ በ ይብለኪ። ቁፅሪ 1 እንተኮይኑ ቁፅሪ 1 ይብለኪ። ኣንታ ከምኡ ኢልካ ብቃልካ ዘይትዛረበኒ ብኣክሽን ጌርካ፣ ቅድም ኣክሽን ገይሩ እዩ ዝህበኪ። ኣክሽን ገይሩ ምስ ፀሓፈ እዋ ኣንታ እዚ ከምዚ ኣለኸ ኣነ ቅድም ይብሎ ነይረ፣ እንታይ እዩ ጥፍጣፉ ገይሩ ይስእል፣ ግደፈና ባዕልካ ትፈልጥ ኢለ ይሃርሞ ወይ ከዓ ይቁርጥዎ ገለ ወይ ይልኽሶ ገለ። ንሱ ኣይ ብየን ክርዳእኒ ብየን፣ ምክንያቱ በይኑ ዓለሙ እዩ ዘሎ። ምስ ቆለውዕ ሓጉዝኒ ገለ ይብሎም፣ ኣብዚ ከባቢ እየ ዘለዉ፣ ያላ ንዕውፁ ምስዚኦም ደቅኹም ክናፃውቶ ኢና። ሕፃ ይበልዕ፣ እንታይ ይበልዕ ኣሎ ሕፃ። እዋ ሓንቲ ኣብ ሕፃ ትበልዑ ገዛኹም ከይህሉ ገለ ብሉ። ኣነ ጉይላ በልዕ ነይረ፣ ሕፃ ኣይኮነን። ኣሕዋተይ ግን እተሰብ ኣለኪ ኢሎም የዋርዝኒ ስለ ዝነበሩ ገዲፉ እየ ድሓር ልቢ ምስ ገበርኩ ገለ ኢለስ የስሕቆም ኣብዚ ከባቢ እየ ዘሎ ማለት እዩ። ግን ሕጂ እቲ ሕክምና ምስ ጀመርናዮ ገለ እንዳ እንስሳታት ምስዘን ደቂ ዓዲ ማለት እዩ ተሓባበራኒ ገለ ኢለ ገንዘብ እቲ ክኸፍሎ ዝግባኣኒ ፍርቂ ዋጋ እንዳገበራ ከዓ ንሰን ሕጂ ክዛረብ ጀሚሩ። በቃ ከምዚ ሓርማዝ ተርእዩ ሓርማዝ ዝብለኒ፣ ደርሆ ተርእዩ ደርሆ ብለኒ፣ ድሙ ተርእዩ ድሙ ብለኒ። ቅድሚ ሕጂ ድሙ ይበለ ማማ ይበለ ዓም ቅድሚ ዓም ልበይ ሓቢጢ ነይሩ። ካብ ሰብ ዳርጋ ዘርሞ ዘርሞ ተሪፈ ነይረ። ናቱ ታሽሙ ምስ ረኣኹ ግን ሕጂ ምስቲ ዝዛረብዮ ከዓ ብዓብዩ ይፈላለዩ። ከምዚ ኮይንኩም ክትህወኹ የብልኩም፣ ቀስ በሉ ገለ ምስ በልካ ከዓ ከመይ እያ እዚኣ ጉዳይ ደኣ? ሕጂ ተቐዳዲመስ መድሃኒት ገለ መለ ክህቦ ኣይፀዓርኩን። ነቲኦም ሓካይምሲ መድሃኒት ገለ ኣይኣዘዝኮምኒ። ኣብቲ ዝለዓለ ሕክምና ክኸይድ ከም ዘለዎ ኣብቲ ቴስት ዝገብርሉ፣ ብድሕሪኡ ከዓኒ ናቱ ቴስት ርኢና መድሃኒት ክወስድ ከም ዘለዎ። መድሃኒት 3 ዓመት ገይሩ ኣሎ። 3 ዓመት መድሃኒት ብክሻ ናይ ፋርማሲ ይወስድ እዩ። ግን እንታይ እዩ እቲ ሕማሙ ከይነገርኩም ኢኹም ትህቡኒ ዘለኹም። ወደይ በጃኹም ተረድኡኒ ገለ ምስ በልኩ ግን ኩነታት ከምዚ እዩ ዘሎ፣ በቃ ክትሓርቂ የብልክን። ንሶም ግን እቲኦም ቅድሚ ሕጂ ዝነበሩ ንኸይትስንብዲ ኢሎም እዮም ዘየብርሁልኪ። ምክንያቱ እቲ ጉዳይ ናትኪ ስለ ዝርእዩልኪ ዝነበሩ፣ ወላ ቴስት እንተገበሩስ ራዚል እቲ ናቱ ሕማም ከምዚ እዩ ኢሎም ከብርሁልኪ ኣይከኣሉን። ሰዓል ተሓሚሙ፣ ሰዓል ሓሚሙ ኢልኪ ትምፅኢ ኣለኺ። በቃ ብሰዓል ተዛዚማት እያ ጉዳይ ይብሉኒ። እሞ ርእሱ ኸ፣ እዝኑ ኸ፣ ኣፉ ኸ ፅቡቅ ኣሎ፣ ወላ ሓንቲ ጎደሎ የብሉን ይብላኒ። ወይ ኣቲ እሞ እንታይ እየ ክገብር፣ ምንታይ እየ ክዛረብ፣ ንምንታይ እየ ክዛረብ፣ በቃ ዝዛረቦስ ጨኒቕኒ። Yeah, no, ብጣዕሚ ከምዚ ትብልዮ ዘለኽሲ it's especially ኣብ ኮሚኒቲ ናትና ማለት እዩ፣ ኣብ ናትና ሕብረተሰብ ብጣዕሚ ተኣሽሙ ትንፀል ኢኻ ከም ዝበልክዮ፣ ካብ ቤተክርስትያን ድዩ ካብ ተኣሽሙ ድዩ ብዙሕ ትንፀሎ ኣሎ ማለት እዩ፣ ሰብ ክርድኣልካ ስለ ዘይክእል። ተመስገን ኣምላኽ ሕጂ ሰብ ይትስእ ኣሎ፣ ኣዌርነስ እንዳሃብናን ገለን ሞር ይብል ኣሎ ማለት እዩ። ኩሉ ግዜ እንታይ ይብል፣ መን ሰዲድኩም ኢለ እየ ዝሓትት። ካብ ዩቱብ ካብ ዝወፅእካ ክንደይ ገይረ ግን ሰብ ክመፀኒ ኩሉ ግዜ እንታይ ይብል፣ መን ሰዲድኩም ይብሎም፣ ይነግሩኒ። So that means እዚ እንታይ ይነግረኒ? እቲ ሕብረተሰብና እውን ይትስእ ከም ደሎ። እቲ ሕብረተሰብና እውን ኩሉ ግዜ ዝብለኩም እንታይ እያ፣ if you see something, say something። ቆልዓ እንድሕር ትርእይዎ ኣለኹም፣ እታ ወለዲ maybe ኣይፈለጡን ዘለዉ። እንድሕር እዚ ኩሉ ምልክታት እንድሕር ርኢኹሞ፣ that means እግዚኣብሄር፣ there's a reason why እግዚኣብሄር ኣብኡ ገይርኩም ዘሎ። ምኽንያት ኣሎ እግዚኣብሄር ኣብኡ ገይርኩም ዘሎ ማለት። ስለዚ እንድሕር ርኢኹም እቲ ኣቦ፣ እቲ ወላዲ ክብለኒ እዩ ዶ እንታይ ገደሸኒ ኢሉ ይፈልጥ እየ ናይ ሕብረተሰብና ከምኡ ስለ ዘሎ ማለት እዩ። ዋይ ገለ ተበሉኒ ኸ፣ ዋይ sometimes ከማን እንታይ ከተምፃለይ ደሊኻ ይብሉኻ እዮም። ግን ናይቲ ወላዲ ደይኮነ ናይቲ ቆልዓ ራእይ ማለት እዩ ኣብ ሕብረተሰብና። ሕጂ ብኸምኡ እየ መን ሰዲድኩም ይብሎም። ክነግሩኒ ከለዉ ኣብ ቤተክርስትያን እንተኢሎምኒ፣ ኦኬ፣ ቤተክርስትያንና ይትስእ ኣለዉ ማለት እዩ። You know, ኮሚኒቲ እንድሕር ኢሎምኒ ከምኡ፣ ወይ ሓደ ከምዚ ኢሎምኒ፣ መሓዛይ ገለ ይብሉኒ። I said, okay, that means እቲ ዝገብሮ ዘለኹ ይሰርሕ ኣሎ ማለት እዩ። እቲ ኣዌርነስ ዘብሎ ዘለኹ እቲ ህዝቢ ይትስእ ኣሎ። So that's ብጣዕሚ ፅቡቅ ነብሎ ዘለና ማለት እዩ። ስለዚ ኣባና ዘይወረደ ማለት ብዙሕ ተኣሽሙ ማለት እዩ። ስለዚ ብጣዕሚ ፅቡቅ ተኣሽሙ ኢና ነብል ዘለና። ገና እውን ክንብል ኣለና፣ እዚ ዘይውዳእ ተኣሽሙ እዩ። ስለዚ thank you ኣብዚ መፂኽ ዘበልክዮ። It's not easy ኣይኮነን፣ ትንፀል ኢኻ ካብ ኩሉ ነገር፣ ካብ ኩሉ። That's why ግሩፕ ግበሩ፣ ግሩፕ ገይረ ብዙሕ anyway ተማሂረ እየ። ምስ ሕብረተሰብና ምስራሕ ሲ ብዙሕ ተማሂረ። እንታይ of course እንታይ የጋጥመካ ተኣሽሙ ክተብል ገለ። ንኩሉ ሕጂ እንታይ ዝብሎ፣ ኣበይ ኢኹም ዘለኹም? ግሩፕ ኣለዉ፣ ኣብኡ ግበሩ። ግሩፕ ኣለዉ፣ ኣብኡ ግበሩ። It doesn't mean ኣድሓነት ነቲ ግሩፕ ሊድ ክትገብሮ ማለት ኣይኮነን። እቲ መንገዲ እንድሕር ኣርእየኩም፣ እቲ ብርሃን እንድሕር ኣርእየኩም ባዕልኻትኩም ኩሉ ክትገብሩ ትኽእሉ ኢኹም ማለት። ስለዚ እንድሕር ሓደ ግሩፕ ጌርካ ከዓ ካብኡ ወፂ እንድሕር ተቢሉ ብጣዕሚ ፅቡቅ ከምኡ እዩ ማለት እዩ። ካብኡ ካብ ሓደ ጀሚሩ ናብ ኩሉ እንድሕር ተቢሉ that's ብኸምኡ እዩ ማለት እዩ። ስለዚ I'm glad ተኣሽሙ ምስ ካልኦት ከም ዝበልኮ ኩሉ ግዜ ምስ ካልኦት ከማኹም ዝኣመሰሉ ተበሉ እየ ዝብለኩም ማለት እዩ። ሓደ ሓደ ግዜ ዋላ ክልተ ክኾኑ ይኽእሉ እዮም። ብዙሕ እንድሕር ኮይኑ ከዓ ፅቡቅ ምሳኻ ምስ ደቅኻ ተኣሽሙ ዘብል ማለት እዩ። ስለዚ ካልኦት ተኣሽሙ ይብሉኒ ኣሎ እሞ ከእትዎም በለ ፅንሒ፣ ሓደ ሰብ እውን እትው ንብለኒ ኣሎ። Okay, sorry, I know. ንዓና ከዓ በእትውና ገለ ይብሉኒ ኣለዉ። So I can't read comment ትብሉኒ ኣለኹም፣ ከብሎ ኣይክእልን እየ። Hi, ሰላም ሰላም። Uh-oh, ሰላም። Hello. ዝኾነ ቴሌፎን ዋላ። Hi, ሰላም። መን ክብል፣ መን ክብል? ፅቡቅ፣ እግዚኣብሔር ይመስገን። እግዚኣብሔር ይመስገን። ሽምኪ ንገረኒ። ኣነ ሓንቲ ክሓተኪ ደልየ ዝሓፍቲ፣ ሮማ በሃል። ሮማ። Okay ሮማ፣ ሰላም ሮማ። ካበይ ኢኺ? ካብ ጀርመን። ጀርመን። Okay ሰላም። ሕቶኺ እንታይ ነይሩ? ሓንቲ ክሓተኪ ደልየ፣ ይከታተለኪ እንደ ብዩቲዩብ ዋላ በዚ ቲክቶክ። ወደይ ወዲ 6 ዓመት ሕጂ ሻብዓይ ይኸይድ ኣሎ። ግን ካብ 2 ዓመት እዩ ዘረባ፣ ወዲ 2 ዓመት ከሎ ይዛረብ ነይሩ። ካብ ዓመት ክሳብ 2 ዓመት ነበረ ይዛረብ ነይሩ እዩ። ሕጂ ካብ 2 ዓመት ደሎ ስጋዕ ሕጂ ምዝራብ እዩ ከምዚ ምሻሎ። ዝዛረበ እሱ ሲ በቃ ንሱ ደልያ ነገር ጥራይ ትዛረብ። ሕጂ ኣብዚ ናይ ሕክምና መላለሲ ገለመለ ከምኡ ወላ ሓንቲ ግን ይሓርቕ፣ ምስ ቆልዑ ሓቢሩ ኣይፃወትን እዩ። በይኑ በትሪ ሒዙ ገለመለ በቃ ከምኡ ጥራይ ድኸይድ። ሕጂ ኣብ ሕክምና ከዓ ተረኣዩ ኩሉ ነገሩ ርእሱ እዝኑ ኩሉ ኮንትሮል ገይሩ ፀገም ከም ዘይብሉ ሓቢሮምኒ። ግን ከምዚ በቃ ምስ ቆልዑ ስለ ደይፃወት ገለመለ ሕጂ ኣብ ናይ ፀገም ዘለዎም ትምህርቲ ኣብኡ ኣትዩ ኣሎ። ኦኬ፣ I mean ዳይግኖሲስ ሂቦሞ ዶ? ምስ መርመርዎም ኣፀርዮም ገለ ዳይግኖሲስ ሂቦሞ ዋላ እዚ ፀገሙ ኢሎም ወይ እንታይ? እዚ ፀገሙ ብርግፅ እዚ ፀገሙ ይበሉኒ፣ ግን እሱ ምስ ቆልዑ ሓቢሩ ንክፃወት ገለመለ ኢሎም ካብቲ ዝነበሮ ኪንደርጋርተን ኣውፂኦም ናብ ካልእ ትምህርቲ ናቱ ሓደ መምህር ዘለዎ ገይሮም ኣብኡ የውዕልዎ ማለት እዩ። ኦኬ፣ so ንዕንደ ክሓተኪ ብዶክተር ሲ ተራእዩ ዶ፣ like ብስፔሻሊስት? ቢካዝ እንድሕር ናብ 7 የብል ኣሎ፣ ናብ 7 ከብል እዩ ሕጂ 6 ዓመት ናብ 7 የብል ኣሎ። ኣብዚ ሕጂ ግዜ እዚ ሲ ናይ ግድን ዳይግኖሲስ ክገብር እዩ ዝግብኦ ማለት እዩ። ተረዲእኪ? Not like ኦኬ ደንጉ ኣሎ እሞ መዘ ክንገብሮ ኢና ዘይኮነ ሲ ናይ ግድን ዳይግኖሲስ ክብል ዋላ ዲቨሎፕመንታል ዲለይ ድዮም ኢሎሞ፣ ዋላ ስፒች ዲለይ ድዮም ኢሎሞ፣ ዋላ ኦቲዝም ድዮም ኢሎሞ፣ whatever ማለት እዩ ዝበልዎ ሲ ADHD ድዮም ኢሎሞ፣ ኣብ ታሽሙ ከቐምጥዎ ሲ ስለምንታይ እቲ ምኽንያት ወይ እንታይ ዳይግኖሲስ ስለ ዘለዎ እዩ ኢልና ኩሉ ግዜ ክንሓትት ኣለና ይብለኩም ማለት እዩ። I know ሓደ ሓደ ግዜ ናይ ቋንቋ ታሽሙ ኣሎ፣ ገለ መለሳት ብዙሕ ብከምኡ ደብሉኒ ኣለዉ ማለት እዩ። ዋላ ሓደ ሓደ ግዜ so you think ዳይግኖሲስ ተራእዩ ድዩ ብስፔሻሊስት? ያ፣ ኮንትሮል ገይሩ፣ ኩሉ ነገሩ ኮንትሮል ገይሩ እኮ ፀገም ከም ዘይብሉ ሓቢሮም። ናይ ዘረባ ጥራይ ፀገም፣ ናይ ዘረባ። So speech. ምስ ሰብ ከዓ ኮንታክት ስለ ዘይገብር። So speech delay ኣሎ ኢልኪ፣ ንሰብ ከዓ እቲ ሶሻል ማለት እዩ። ሶሻል የብሉን ምስ ሰብ። ምስ ቆልዑ ሕጂ ሓቢሩ ኣይፃወት። ምስ ቆልዑ። መጀመርታ ተረኺብዎም ሓቂፉ ስዕሞም ገለገለ ምስ ሽዑ ሓንሳብ ከይፀንሕ ሕጂ በይኑ ይኸውን፣ ሽዑ በይኑ ይፃወት። ኦኬ፣ ካልእ ታሽሙ ካልእ ከ እንታይ ኣሎ? ካልእ ኣብ መግቢ ድዩ፣ ኣብ ድቃስ ድዩ፣ ኣብ ታሽሙ ድዩ፣ ካልእ ትብልዮ ነበርኪ ዋላ ቅድሚ ሕጂ ዝነበረ? ሓደ ሓደ ግዜ ሰብ እንታይ ይኸውን፣ ኦ ነይሩ ከይዱ እዩ። እንታይ ሓደ ሓደ ግዜ ክመፅኒ ከለዉ ወለዲ እንታይ ይብሉ፣ ኖ ኖ ኖ፣ እሱ ከይዱ እዩ፣ ድሓነይ ድሓነይ። ኖ፣ እቲ ታሪክ ሂስትሪ ብጣዕሚ ኣገዳሲ እዩ። ያ ተመስገን ኣምላኽ ሓሊፍናዮ ኢና። That's why ይብለኩም ተመስገን ኣምላኽ ሓሊፍናዮ ኢና። እዚ ናይ ግሬስ እኳ ናይ ዝሓለፈ እኳ ዝብለኩም ዘለኹም ተመስገን ኣምላኽ ሓሊፍናዮ ኢና። እዚ ዝሓለፈ ርኢኻ ተመስገን ተመስገን ኣብዚ ነርና ኢኻ ትብል፣ ግን ክትርስዖ ኣይትኽእልን ኢኻ። ስለምንታይ? እቲ ታሪክ ብጣዕሚ ኣገዳሲ እዩ። ሜዲካል ሂስትሪ ምሽ ንብሎ። ስለዚ ብጣዕሚ ተኣሽሙ እዩ ማለት እዩ። So እንድሕር እንታይ እየ ድብል፣ ኦኬ ዘረባ ይዛረብኒ ነይሩ፣ ሕጂ ይዛረብ ኣሎ፣ ተኣሽሙ ማለት እዩ። ሕጂ ካብዚ ትብልኒ ዘለኺ ሲ ኦኬ some social ኣሎ ማለት እዩ። ሶሻል ኢሹስ ኣሎ። I don't know ናይ ኤንግዛይቲ ድዩ እሱ ዋላ ናይ ተኣሽሙ ማለት እዩ። ግን ናይ ስፒች ካ፣ so ናይ ዘረባ ስጋዕ ሕጂ ሓገዝ ይገብሩሉ ኣለዉ ማለት ድዩ? ናይ ዘረባ ይኸይድ እዩ። ናይ ዋላ እውን ይሕብረካ እዩ ዝደለያ ነገር ዝደለየ ይብለካ፣ ዋላ እንዳጠመተካ ንዓኻ እውን ተዛሪብካ ሕጂ ይሰምዓካ ይለኣኸካ እዩ። ኦኬ፣ so ይርድኦ እዩ ማለት። ሓደ ሓደ ግዜ እንታይ እዩ፣ ስካን ይገብሩ ገለ ነገር ክርእዩ መጀመርያ፣ like ዝኾነ ነገር ዝረአ ኣሎ ድዩ፣ right? ኣብዚ ሕጂ ግዜ እዚ ኦቲዝም ከምኡ ክትብሎ ይትኽእል ኢኻ። ሕጂ ሕጂ ይብሉ ኣለዉ፣ ኦኬ ሜይቢ ፍልልይ ኣሎ ናይ ኦቲዝም ዘለዎም ሓንጎልን ዘይብሎምን ሲ ፍልልይ ኣሎ ኢሎም ሕጂ ይመራመሩ ኣለዉ ይብሉ ኣለዉ። ግን ዳይግኖሲስ ሲ ከተብሎ ኣይትኽእልን ኢኻ፣ ክተብሎስ ኣይትኽእልን ኢኻ ማለት እዩ። ገና ኣብኢታት እዮም ዘለዉ። ግን ስለምንታይ እዮም ስካን ዝገብሩ? CT ስካን ድዮም ዋላ ዝተፈላለየ ስካን ዝገብሩ? መጀመርያ ዝኾነ ነገር ዝረአ እንድሕር ኣሎ፣ right? ዋላ ማይ ድዩ ዋላ ዝኾነ ነገር ዝረአ እንድሕር ኣሎ ማለት እዩ። ካልኣይ most of the times እቶም ኦቲዝም ዘለዎም ተኣሽሙ ኣለዎም፣ ኩሎም ኣይኮኑን፣ ግን እዚ ሲዠር ስለ ዘለዎም ሓደ ሓደ ግዜ ስፔሻሊ እቶም ደቂ ተባዕትዮ ገለ ነዚኢታት እውን ሩል ኣውት ክገብርዎ ከምኡ ይገብሩ እዮም ማለት እዩ። ዝኾነ ሲ ዝረአ ናይ ኒውሮሎጂካል ተኣሽሙ ዝረአ ኣሎ ድዩ የሎን ከብሉ ማለት እዩ። ሕጂ and then ከመይ ይገብሩ፣ ናይ ምስማዕ እውን ናይ ፀገም ናይ ምስማዕ ክኸውን ይኽእል ድዩ ገለ ኢሎም ሙዚቅታት ቸክ ክገብርዎ። እዚ ሩል ኣውት ክገብር ቅድሚ ኦቲዝም ምሃቦም ቅድሚ ተኣሽሙ ሲ ዝኾነ ነገር ኣሎ ድዩ ካልእ ኢሎም ደብሉ ማለት እዩ። ስለዚ so ኣነ ሕጂ እንታይ እየ፣ ወዲ 7 ዓመት እንድሕር ኮይኑስ፣ I know ብዙሕ ሰሚዐ እየ፣ like ብዙሕ ሰሚዐ እየ፣ especially ኣብ ዩሮፕ ዘለኹም ስጋዕ 4 ፅንሑ፣ ስጋዕ 5 ፅንሑ ይብለኹም። I'm like መሰል ኣለኩም። ስጋዕ 4 ስጋዕ 5 ኣንታ ክገብር እየ ዝፀንሕ? ሽዑ ዳ ቆልዓይ ክዛረብ እየ ድደልዮ እምበር ሽዑ ሰርቪስ ክንጅምር ነቲ ብዙሕ እየ። ሕጂ እንታይ እየ ዝብሎም፣ ከም እንድሕር ኢሎም ተመሊስኩም፣ listen ርኢናዮ ኢና እቲ ምልክታት፣ especially እንድሕር ትርእይዎ ኣለኹም፣ ኖ ርኢናዮ ኢና እቲ ምልክታት፣ ከምዚ ሓፍትና ከምዚ ዝበለት ኣላ፣ ናተይ ዌብሳይት ሃብዎም እብሎም፣ ናተይ ተኣሽሙ ሃበ ቸክ ክገብርዎ ክእሉ እዮም ማለት እዩ። ኣላ ከምዚ ኢላህና ኩሉ ርኢናዮ ኢና ኢልኩም ሓገዝ ኣብሉ። እቲ ሓገዝ እዩ ቀንዲ ዘገድስ ማለት እዩ። ስለዚ we have to ክንዛረብ ኣለና ማለት እዩ። ብዛዕባ ደቅናስ ብዙሕ ክነብል ኣለና። So again እታ ቀንዲ ዝሓታ እንዳ ወዲ 7 ዓመት እንድሕር ኮይኑ፣ ኦኬ፣ ናይ ስፒች ድለይ ኣለዎ ማለት እዩ። እሱ ዳያግኖሲስ ሂቦሞ ድዮም? And then እቲ ናይ ሰብ ደይ ምቕራብን ገለን እሱ ኸ እንታይ ይብልዎ? Is it anxiety, social anxiety ድዩ? እንታይ እዩ? እዚታት ከዓ ተኣሽሙ ክነብል ኣለና ማለት እዩ። So ኣብ ካልእ ምሳኻትኩም ገለ ኸ ከመይ እዩ? ምሳይ ሕጂ ብጣዕሚ ፅቡቅ። ብምሳይን ምስ ኣሕዋቱን ብጣዕሚ ፅቡቅ። ኣብ ካልእ ቆልዑ ግን ብፍላይ ኣብ ፃዓዱ ኣይቀርብን እዩ። ኣብ ሓበሻ ከማን፣ ኣብ ሓበሻ ቀርብ። ኣብ ፃዓዱ ግን ኣይቀርብን እዩ። ካልኣይ ነገር ከዓ ስጋዕ ወዲ 2 ዓመት ከሎ ፅቡቅ ነይሩ። ሽዑ ፃወት ነይሩ ምስ ቆልዑ፣ ዋላ ከምዚ ዓመት ቆልዓ ክተውዕል ከለካ ደስ ዝብሎ ገለ። ሕጂ ዓመት ቆልዓ ክትዛረብ ሃፒ በርዝደይ ክትብል ከለካ ይሕባ እዩ፣ ኣይፈቱን እዩ ከምኡታት። Well, that's very interesting because እዚ ትብልዮ ዘለኺ ሲ፣ it's, you know, that's ሓደ ካብቲ ዝሓቶም is እንታይ እዩ ዝሓቶም? ሃፒ በርዝደይ ክብል ከለዉ ሲ ይሃድሙ ዶ ይፀልእዎ ዶ እቲ ተኣሽሙ ገለ መለ? A lot of, yeah, so this is ሓደ ካብቲ ተኣሽሙ ንሪኦ እዩ። Like ግሬስ ሕጂ በርዝደይ ናታ ኣይትፈቱን፣ ዋላ እንዳሰብ ኩሉ ግዜ ድምፂ ይርብሻ እዩ ነይሩ። Anyway, but እዚኢታት ተኣሽሙ ኣሎ ማለት እዩ። So that's why እቲ ከነነፅሮ ሲ ኣለና። ከይድና ሲ ዋላ ዘረባ ተዛሪቦም፣ መብዛሕትኡ ሰብ ኣብ ምንታይ ኣብ ዘረባ ይደብል። ዘረባ ግደፍዎ። ዝዛረቡ ኣለዉ። ካብ ዋላ ውልድ ምስ በሉ እውን ዝዛረቡ ኣለዉ። ኣውቲዝም ከም ዘለዎም ዳሕራይ ደብሉ። ናይ ትማሊ ከም ዝበልኮ ደቂ 30ን ገለን ገለ ተኣሽሙ ክብሉ ይኽእሉ እዮም። ስለዚ I think, again, ኣነ ብዚ ስለ ዘይፈልጦ እዚ ኣለዎ፣ እዚ ኣለዎ ክብል ኣይክእልን እየ። You can't just ካብዚ ጥራሕ ሰሚዕካ ዳያግኖስ ክትብል ኦቲዝም ከምዘይ ምዃኑ፣ ሕሙም ከምዘይ ምዃኑ ነጊሮምን እዮም። So ከምኡ ኢሎምን እዮም ከም መባል። ግን ንሱ ዝገብሮ ነገራት ይሓርቕ፣ ኢዱ ነክስ። እሱ ዝደለያ ነገር ኢኻ ዝዛረበካ። ዝደለያ ነገር ብዘይ ዝኾነ ነገር እዩ ዝዛረበካ። ዋላ እውን ፀዊዕካዮ ሽሙ ከ ይርእየካ ዓይኑኻ፣ ልኢኽካዮ ዋላ የምፀልካ። ባዕልኻ ተዛሪብካዮ ክምልሰልካ ኣይክእልን እዩ። ወይ ንስኻ ድበልካዮ ከዓ ደግመልካ ማለት እዩ። Okay. So ይደግመልካ። So again, እዚ I would say, I don't think ናይ ስፒች ድለይ ጥራሕ እዩ። It's not ናይ ስፒች ድለይ ጥራሕ ኣይኮነን እዚ። Okay? ናይ ዘረባ ጥራሕ ኣይኮነን። There's some kind of social ከም ዝበልክዮ ምስ ቆልዑት ስለምንታይ ኣይብልኒ ደሎ ሃፒ በርዝደይ ዝኾነ ናይ ሰንሰሪ ኢሹ ናይ ድምፂ ድዩ ዋላ ኦቲዝም ዘይብሎም እውን ከምዚ ቅድሚ ሕጂ ዝበልኮ ዋላ ኦቲዝም ዘይብሎም ናይ ሰንሰሪ ፕሮሰሲንግ ዲስኦርደር ዘለዎም ኣለዉ። ናይ ድምፂ ድዩ ዋላ ናይ ዝኾነ ላይት ድዩ ናይ ጨና ድዩ እዚኢታት ኩሉ ዝርብሾም እውን ኣለዉ ማለት እዩ። እንታይ ኢልኪ? ኣብ ሃፒ በርዝደይ ጥራይ እምበር ኣብ ካልእ ወላ ሓንቲ ኣይብልኒ። ያ፣ ኖ፣ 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 ኩሉ ይኮነ ከምዚ። ዋላ ንግሬስ እኳ ርኢኹማ ምሽ ትስዕስዕ ምሽ ነይራ? ትስዕስዕ ምሽ ነይራ ሙዚቃ፣ ገሊኡ ሙዚቃ ዋላ ሓንቲ ኣይርብሻን እዩ። ገሊኡ ኣሎ ዝርብሾም። That's very ናይ ኦቲዝም ነገር ወይ ዋላ እዞም ሰንሰሪ ተኣሽሙ ዘለዎም ኩሉ ነገር ኣይኮነን ነብሉ። ንባዕሎም ከማን ዓው እዮም ዝብሉ። ካብ ሰብ ንላዕሊ እኳ ሰም እዮም ዓው ዝብሉ። ግን ገሊኡ ሙዚቃ ወይ ገሊኡ ተኣሽሙ ድምፂ እዩ ዝርብሾም ማለት እዩ። ኢቭን ዋላ ሓንቲ ሙዚቃ ክሰምዕ ፀኒሕካ ሓንቲ ብኣ ዘላ ተኣሽሙ whatever ጊታር ድያ ዋላ ተኣሽሙ እዩ ዝርብሾም ማለት እዩ። ብጣዕሚ ኮምፕሊኬትድ ዝኾነ ተኣሽሙ እዩ ማለት እዩ። ንፁር ዝኾነ ኣይኮነን። That's why ነቲ ቆልዓ ክትዕዘቦ ኣለካ ብዙሕ። That's why ኣብዚ ኮይነ ሲ ከም ዘለዎ ሲ ክብል ኣይክእልን። ዝኾነ ፕሮፌሽናል እውን ክብል ኣይክእልን እዩ። ነቲ ቆልዓ ከየበልካ ከይተዓዘብካን ተኣሽሙን ማለት እዩ። ኣትውን ባይብልን ኣለዉ፣ sorry, but again እንታይ ብል መሲልኪ ሞር ናይ ካልእ ከዓ ከም ዝበልክዮ ምስ ፃዓዱ ኣይብልኒ ምስ ሓበሻ። So I would study። ኣነ እንታይ እየ ዝገብር? Okay, what is it then? ምስ ሓበሻ ጥራሕ እንድሕር ዘብል ኮይኑ ምስ ፃዓዱ ይብልኒ እንታይ ኣሎ ድዩ ብዚ ዝኾነ ነገር ዝኾነ ነይሩ ድዩ? I don't know። ዋላ ከይተዛረበ ከሎ ዝኾነ ቢል ድዩ? I don't know። So ኣብ ከምኡ እየ ዘተኩር ማለት እዩ። ስለምንታይ ምስ ሓበሻ ደሓኒ ምስ ፃዓዱ ግን ከምኡ ይኮነን? So ብዙሕ ኢንቨስቲጌቲቭ ጌርና ከነብሎ ዘለና ከነፃርዮ ዘለና ኣሎ ማለት እዩ፣ right? Anyway፣ ካልኦት ከዓ እትው እናብሉኒ ኣለዉ። ግዜ ከይድ ኣሎ፣ ኣፖይንትመንት ስለ ዘለኒ ከእትዎም ነቶም ካልኦት ከዓ። But ኣጆኺ፣ ግን ምስቶም ከምዚ ኩሉ ግዜ ዝብሎ ምስቶም መምሃራን ኩሉ ግዜ ንስራሕ እየ ዝብል። ከምኡ እውን ደቅና ብዙሓት ኣዕሩኽ ብዙሓት ሰባት ኣየድልዮምኒ። እንታይ ደኣኒ ርኢና ምስ መን እዮም ዘብሉ፣ ምስ መን እዮም ዝኸዱ፣ right? ምስ መን እዮም ዝኸዱ፣ ምስ መን እዮም ንሕና ይተኣሽሙ ዘለና፣ ንሕና ክንዕዘብ ኣለና። ምስ ፃዕዳ ይኹን ፀሊም ይኹን ዋላ whatever ይኹን ማለት እዩ፣ ሓበሻ ኹን ምስ መን እዮም ተኣሽሙ ድኾኑ? ሕጂ ከምዚ ዓይነት ፀገም እንታይ እዩ ማለት? ከምዚ ዓይነት ዘለዎም እንታይ ዓይነት ሕማም ማለት እዩ? ኖ፣ መጀመርያ ሕማም ለትና ሕማም ኣይንበሎ። ኦቲዝም ሕማም ኣይኮነን። It's different፣ ዝተፈላለየ ዓይነት። ነዛ ኣውቲዝም ዘለዎም ያ ብዙሕ ሕማማት ኣለዉ ማለት ናይ ጋት ፕሮብለም which ዋላ ንሕና እውን ኣለና ማለት እዩ። ግን እቲ ኦቲዝም ከም ሕማም ክንሪኦ የብልናን። እችስ ፍልይ ንዓለምሲ ብፍሉይ እዮም ዝርእይዋ። ኦኬ፣ ኩሎም ኦቲዝም ዘለዎም ሓደ ኣይኮኑን። ከም ዝበልክዎ ገሊኦም ኣይትፈልጦምን ከማን ስጋዕ ተመሪዖም ገለ ኣብቲ መርዓ ኣብቲ ሓዳር ገለ ምስ ኣተወ ኢኻ ዋ እዚ ሰብ እዚ maybe ፀገም ኣለዎ፣ ስፔሻሊ ብሕብረተሰብና ማለት እዩ፣ right? እምበር ኣነ ተመስገን ኣምላኽ ጓለይ ሕማም ዝበሃል የብላን። እንታይ ደኣ ንዓለም ብዝተፈለየ። ኦኬ፣ ሕጂ ሰምዕ ኣለኻ? ኣነ ሰምዓክ ኣለኹ። ሰምታይምስ ከምኡ ገብር እዩ ድምፂ እንድሕር ኣሎ ብኣኻትኩም። ስለዚ እንታይ ኢና ክንተኩር ዘለና? ኦኬ፣ ፍልይ ዝበለ እዩ ግን ከመይ ጌርና ክንሕግዞ ኣለና ማለት እዩ። እዚኣቶም ሕማም የብሎምን። እትና ሕማም እቶም ኦቲዝም ዘለዎም ናይ ጋት ፕሮብለም ኣለዎም፣ እዚኢታት ክነብሎ ኣለና ማለት እዩ። ግን ሕሙማት እዮም ኢልና ክንብሎም የብልናን። ደዝና ካባና ንላዕሊ ብርትዓት እዮም። There's no way ካባና ንላዕሊ ብርትዓት እዮም። እንታይ ደኣ ንህይወት ነዛ ዓለም ሲ ብዝተፈላለየ ታሽም ገይሮም እዮም ዝርእይዋ። ንሓደ ሰብ እንድሕር ዘይትፈልጦ ኮንካ ሕሙም ክትብሎ ትኽእል ኢኻ። እስኻ ንሕና ፍልጠት ስለ ዘይብልና ዋ እዚ ደኣ ፍልይ ዝበለ እዩ ከማና ይሓስብ ከማና ኢልና ሕሙም ክንብሎ ንኽእል ኢና። ክንደይ እንታይ ይሓስብ መሲልኩም? እዋይ ምሽክኖት ኣብ ዓድና ሲ maybe ሰኣን ፍልጠት ክንደይ ሕሙማት ዝበልናዮም ኣለዎና እኳ። ክንደይ ፈጠርትን ክንደይ ተኣሽምን ምኾኑ ነይሮም። ግን እቲ ትምህርቲ ስለ ዘይብልና ፍልጠት ስለ ዘይብልና ንሕና ብተኣሽሙ ንሪኦም ማለት እዩ። እምበር man they are brilliant ዝኾኑ ማለት እዩ። ብሪልየንት ዝኾኑ። እሱ ብጣዕሚ እዩ ስማርት እዩ። እሱ They're ዝረኣያ smart. ነገር ኣይርስዓን እዩ። ኣይዝርስዕዋን እዮም። They're smart ከምኣቶም ተኣሽሙ ንግሬስ ሕጂ there's no way ካባይ ንላዕሊ እያ። ኣብዚ ካባይ ንላዕሊ እያ። እሳ ትሪኦ፣ እሳ ተብሎ፣ እሳ ትዝክሮ። I can't። ኣነ ትማሊ ዝበላዕኽዎ ከማን ክዝክር ኣይክእልን እየ። ብዙሕ ኣሎ ማለት እዩ። ልክዕ ከማና ከዓ ከማይን ከማኽን ከዓኒ ያ ፀገም ኣለዎም ማለት እዩ። ልክዕ ከማይን ከማኽን ዝኾነ ነገር ተኣሽሙ ዘለና ማለት እዩ። ስለዚ ብኸምኡ ክንሪኦም ኣለና ማለት እዩ። Not like ሕሙም እዩ፣ ሕሙም እያ፣ I'm like, no, I don't have ሕሙም። ተመስገን ኣምላኽ ሕምምቲ ቆልዓ የብለይን። ፍልይቲ እያ። ሰም ፀገም ነይርዋ። Of course ሰብ እንድሕር ዘይዛረብ ኮይኑ ፀገም ኣለዎ፣ እሱ ኣብኡ ክትሕግዞ ኣለካ። ዝተፈላለየ ማለት እዩ ክትሕግዞ ኣለካ። ንምንታይ? እቲ ናቱ ፖተንሻል ምእንቲ ክበፅሖ ማለት እዩ። እቲ ናቱ ውህበት ምእንቲ ከብሎ ማለት እዩ። እዚ ኣረኣእያ ናብ መጀመርያ ነዚ ክንብሎ ኣለና፣ ክንቅይሮ ኣለና ማለት እዩ፣ right? Again እቶም ኦቲዝም ዘለዎም እውን ብጣዕሚ ፍልልይ ኣለዎም። ገሊኦም ኦቲዝም ይሃልዎም እቲ ኣይትፈልጦምን ከማን። መብዛሕትኡ ግዜ ኣብ ሕብረተሰብና እዚ ስግንጢር እዩ፣ ከምዚ እዩ፣ ኣታ ከምዚ እዩ ገለ ኢልና ነብሎም ወይ ዘይንርድኣሎም ስለ ዝኾንና እኳ ኢና። ብሪልየንት ዝኾኑ ሰባት ምስ ሰብ ስለ ዘይቀርቡ፣ እዚ ከዓኒ ስለ ዘይንምህሮም እኳ እዩ። ተንንምህሮም ነይርና ካብ እዚ ደኣ ከምዚ እንዲ ገለ ኢልና ኣብቲ ርእሲ ዘለዎ ዝተኣሽም ጌርናስ፣ ኢማጂን እንድሕር ስኻትኩም ንሕናሲ you know ናብቲ ዘለኺ ዓዲ ክትመፅእ ከለኺ፣ ኣነ ናብዚ ክመፅእ ከለኹ ገለሲ ኢንግሊሽ ኣይንፈልጥ ገለ ካብ ካልእ ኢና መፂና። እቶም ፃዓዲ ብኸመይ ይርኢና? ከምዚ ዋላ ሓንቲ ዘይንፈልጥ እዮም ዝርኢና። ናይ ቋንቋ ፀገም እዩ ዘለና እምበር it doesn't mean ኣብዚ ተኣሽሙ ኢና ሕሙማት ኢና ማለት ኣይኮነን። ንደቅና ከዓ ብኸምኡ ክነብል ኣለና። ብዝተፈላለየ ዓይነት ይርእይዎ ኣለዉ ማለት ሕሙማት እዮም ተኣሽሙ ማለት ኣይኮነን። እንታይ ደኣኒ ኦኬ let's just say እሳቶም ካብ ማርስ እንድሕር ኮይኖም ንሕና ከዓ ካብ ተኣሽሙ ከመይ ጌርና እቲ ናቶም ህይወት ከነብሎ ኣለና፣ ከመይ ገይሮም ከዓ እሳቶም ከመይ ጌርና ብሓንሳብ ክንብል ኣለና ማለት እዩ። እምበር ካብ ሓደ ካብ ማርስ እንድሕር መፂኡ ስኻ ከዓ ካብዚ መፂኻ ኖ ናተይ ዘይተረዳእካዮ ኢልካ እንድሕር ኣቢልካዮ ሙሉእ ዕድሚኡ ተኣሽሙ ኮይኑ ከብል እዩ ማለት እዩ፣ right? ስለዚ እቲ ኣረኣእያ ተኣሽሙሲ ከነብሎ ኣለና ማለት እዩ። And by the way that's why እብለኩም ገሊኦም ኣለዉ ኦቲዝም ዘለዎም ፕራውድ እዮም። ኦቲዝም ዘለና ንሕና we're very proud ኦቲዝም ዘለና ኢሎም ደብሉ ማለት እዩ። ስለዚ እዚ ከም ሓበሻ ክንብሎ ዘለና እዩ፣ ክንትስኣሉ ዘለና እዩ። ፅባሕ ንጎ ወዲኺ ጓልኪ ዋላ ጓለይ ሕጂ ኦቲዝም ኣለኒ I'm proud of it ተኢላሃኒ okay be proud of it, good for you. መን ኣነ ዋ ሰብ ከይብለካ ከምዚ ከም ስራሕ ዜና ሰብ ዳእታ። ስለዚ እዚ ክንቅይሮ ኣድሒን ሓብተይ ኣብቲ መንጎ ዘረባኻ ኣትየኪ ሶሪ። ኣብቲ ንሶም ዝሓሰብዎ እምበር ኣብቲ ንስኻ ዝሓሰብካዮ ብፍፁም ክትከይድ ዘይትኽእል ከነቢሎም እዮም ዝሕዙኻ። ቢካዝ ታሽሙ ስለ ዘለኳ እዩ ኣብዚ ይብለኩም ካ that's why እቲ ቆልዓ ኣበይ እዩ ዘሎ ክንፈልጥ ኣለና። ግሬስ ሕጂ ከምኡ ክትገብር ኣይትኽእልና ኣብዚ because again እቲ ቆልዓ ኣበይ ርድኢቱ ኣበይ ገለ እንድሕር ፈሊጥና then ዲስፕሊን ከዓ ክነብል ኣለና። ሕጊ ናይ ገዛና ክህልዎ ኣሎ። ቢካዝ እንድሕር ተዓዚብክዮም right እንድሕር ተዓዚብክዮ ኣብ ትምህርቲ ከምኡ ይገብርኒ ይብለኩም። እንታይ ይሓተኩም ክመፁ ከለዉ ኣብ ትምህርቲ ከምኣ እዛ ኣብ ገዛ ድገብራ ዘሎ ጠባይሲ ኣብ ትምህርቲ ይገብራ ዶ ኣይገብሮን እዩ? ኣብኡ ዳ ፅቡቅ እዩ እንድሕር ገይሩ So ነብሱ እንዲ ዝመሰል ኣባዳ ከመይ ገይሩ? So ሕጂ እንታይ እየ ዝብል፣ ከምኡ ክትብልኒ ከለኹም ነቶም ወለዲ እየ ዝምህሮም። ንመን እየ ዝምህሮም? ቢካዝ እንታይ እዩ፣ እንታይ ይብለና ኣሎ ኣብ ትምህርቲ፣ ተኣሽሙ ኮንሲስተንሲ ስለ ዘሎ፣ ሕጊ ስለ ዘሎ በታ ሕጊ እዮም ዝኸዱ። ኩሉ ግዜ ከዓ እንታይ ይብለኩም፣ ኣብ ገዛ ከዓ ሕጊ ክህልወና ኣለዎ። ኣብዛ ገዛ ክመፃ ከለዋ ሕጊ ኣለወን። እንዳ ካልእ ገዛ ሕጂ ሓደ ሓደ ግዜ እንታይ ይብላኒ ጎራሓት እንዴን ክልቲአን፣ ሃካም እንዳመን ሽሙ ከምዚ ናይ እንዳመን ሽሙ ኣነ ኣዲኤ እንዴ እንታይ ይብለን፣ ኣዲኤ እንዴ ኣነ ኣይግድሸንን እዩ ናይ እንዳመን ሽሙ፣ ኣብዛ ገዛ ግን ሕጊ ኣላትና ከምዚኣ እያ ይብለን ማለት እዩ። ስለዚ ኣብ ገዛ ኩሉ ግዜ ንኣሽቱ ከለዉ ምስ ዓበዩ ክተብሎም ኣይትኽእልን ኢኻ። That's why ይብለኩም እታ ዕድመ ካብ 0 ስጋዕ 7 ዘላ እሳ ደላትና ተኣሽሙ ክነብል ማለት እዩ፣ ራይት? ክነስምዖም እያ። እቲ ሕጊ ከነብሎም ና ብድፍረት ና ብምባል ዘይኮነ መጀመርያ ይርድእዎ ድዮም ኣይርድእዎን ክንብል ኣለና። ነዞም ኦቲዝም ጥራሕ ዘለዉ ኣይኮነ፣ ንኩሎም ደቅና። መጀመርያ ይርድኦም ኣሎ ዶ? እንድሕር ዘይርድኣ መጀመርያ ግሬስ እዚኣ ዲኸ ዘሊኸ እዚኣ ኢልክያ ውይ ትብል ነይራ። ነዚኣስ እንታይ ኢኻ ትገብራ ደን? እዚ ናተይ ከም ወላዲት ሓላፍነት ወሲደ፣ ኦኬ፣ እዛ ቆልዓ እዚኣ ይርድኣኒ ዘሎ፣ ራይት? ስለዚ ዳሕራይ ግን that's why ይብለኩም እቲ ዲቨሎፕመንት እንታይ ንኸውን መሲልኩም ንሕና ስፔሻሊ እዞም ስፔሻል ኒድስ ዘለና ንፈርሕ ማለት እዩ። እዋይ ተኣሽሙ ጊልት ከ ኣሎ እንዶ፣ ስፔሻሊ ምስ ሓበሻ ክሰርሕ ከለኹ እዋይ ጎዲአዮ እንዴ፣ ከይፈለጥኩ ጎዲአዮ፣ ከይፈለጥኩ ጎዲአዮ እንደ ተኣሽሙ ንኸውን ማለት እዩ። ዳሕራይ ካብ ዋላ ምዕባለ ምስ ገበሩ ንፈርሕ ማለት እዩ። ኖ፣ እቲ ኣፕዴት ክንገብሮ ኣለና ኩሉ ግዜ። እቲ ምዕባሎም ድሕሪ የብሎም ኣለዉ ንዕኡ ከዓኒ ነቲ ናትና ነቲ ናይ ቆልዓ ኣተዓባብያ ከዓኒ ኣፕዴት ክንገብሮ ኣለና፣ ራይት? ስለዚ እንድሕር ይርድኦ ኣሎ፣ ሕጂ እተን ሕግታት እዚአን እየን። That's why ሕጊ ከምዚኣ ማለት እዩ። So they can't say እዘን ቆልዑ ሕጂ እንድሕር ኢለናኒ፣ oh, you know, መን ሽሙ ከምዚ ገይራ፣ that's fine። ወለዳ ንዓ ከምኡ፣ ግን ናትና ሕጊ ኣለና ናይዛ ገዛና ከምዚኣ እያ። ስለዚ especially ናይ ኦቲዝም ዲ ኣይ ናይ ኦቲዝምን እዚ ናይ ጠባይ ቢሄቪየር ገለ ነገር እንታይ እየ ዝብል፣ ኣብ ትምህርቲ ከምኣ ይገብር ዶ? እንድሕር ኣብ ትምህርቲ ኣብ ኩሉ እንድሕር ከምኡ ገብር ኮይኑ እዚ ቆልዓ እዚ ኣብ ኩሉ እዩ ሓደ ዝኸውን ዘሎ ማለት እዩ። ኣብ ትምህርቲ እንድሕር ስቕ ኢሉ ይውዕል ኣሎ፣ ኣብ ገዛ እንድሕር ኣቢሉ ነቶም ወለዲ እየ ድምህሮም። ብሓይሊ ከምዚ ናይ ሓበሻ ብሓይሊ ይኮነ፣ ደቀይ ከምዚ ተሃሪመን ኣይፈልጣን እየን። ብተኣሽሙ ኢኻ ተብል ማለት እዩ፣ ራይት? You have to ንሕና ኣውቶ ቀይርካ ወይ ከዓ ትሮቲ ሓንቲ እግራ ሓንቲ ማኪና እንዳበልካ እምበር ሃሪምካ ዳሞ ኣይከውኒ እሞ ፅባሕ ንጎኻ ሕጉስ እዚኣ ክዳን ኣምፅኤልካ ኢልካዮ ብርቱዕ እዩ። ይብለካ፣ የቐንየለይ ዝበሃል የለ። መግቢ ጠሚኻ ዶ እንካ በል ተሰለፍ ኢልካዮ ዋ ሃብል ገዓት ዲኻ ታብልዖ ዘለኻ ወላ ዝግንዲ ይብሎ። ኣንታ ብላዕ እባ ባዕልኻ ወሲድካ ብላዕ ኣንታ ኢልካዮ ኸዓ ወሲዱ ዘይበልዕ ትም ኢሉ ይርእየካ። ብርቱዕ ተኣሽምል እዚ ኣብዚ ክነብል ኣለና፣ ንሕና ክነብል ኣለና ማለት እዩ። ኣገን ይርዳኣኒ እዩ እቲ ተኣሽም ማለት እዩ። ኦኬ፣ ብዙሓት ሰባት ኢኹም ተኣሽም ተብል ዘለኹም፣ so ግዜ ከዓ ይኸይድ ስለ ዘሎ። ከምዚ ቴሌፎን ገለገለ ንዖም የዳኽሞም እዩ ምሽ? ኢለኩም እየ እዚኣ ክንደይ ግዜ እዛ ቴሌፎን ትበሃል ኣልግስዋ። ናብ ቴሌፎን እዩ ድጎይ ወደይ። ኖ፣ እዚ እንታይ ይብለኩም መሲልኩም? እዚ ደኣሞኒ ልስን ሂር ንሕና ከም ወለዲ እኳ ናትና ሓላፍነት እዩ እዚ። እዛ ቴሌፎነይ እንድሕር ሂበየን ክብላ እየ፣ እንድሕር ዘይሃብክወን ግን ዋላ ሓንቲ ክገብራ ኣይክእልን እየን። ኦር ኮድ ይገብረላ። ኣይ ኖ ብሪልየንት እዮም ከዓኒ። ከመይ ገይሮም እዮም ነቲ ኮድ ፈሊጦሞ ኢኻ ትብል። ኣይ ኖ ዳ ደቅና ይፈትሕዎ እዮም። ይፈትሕዎ የብልዎ። ከመይ ገይሮም ኢኻ ትብል። ኣይ ኖ፣ ግን እዚ ናይ ወለዲ ናትና ተኣሽሙ እዩ፣ ራይት? ይብለኩም ምሽ ኣብዛ ገዛና ሕጂ ሕግላ ፍራይደይ፣ ሕጂ ፍራይደይ እያ። ፍራይደይ ተደይ ኮይና ቲቪ ክርኢ ኣይክእላን እየን። ና ቢካዝ ቲቪ ዘይብልና ብኸምኡ ስለ ዝዓበያስ ካልእ ኣይፈልጣን እየን። እንዳ ሰብ ተኸይደን ዋላ ሓንቲ ናትና ስለ ገዛና ስለ ዘይኮነ that's okay ይብለን። ኣብዛ ገዛ ተመፅአን ግን ይፈልጣን፣ ፍራይደይ ጥራሕ እየን ተኣሽሙ። ስለዚ ንምንታይ ብሕጊ ስለ ካልእ ሲ ኣይፈልጣን እየን ማለት እዩ። ግን ንኣሽቱ ከለዋ ስለ ከምዚ ዝገበርና እገን ይብለኩም ይከን ኣድሓነት ከምዚ ትገብርያ እሞ ብሓንሳብ ከምኡ ኢልካ የለን፣ ቀስ ኢልካ ኢኻ ነዚ ተብሎም ና ብሓይሊ ገለመለ ፕሊዝ ከምኡ ከይትገብሩ፣ ብሓይሊ ትበሃል ከይትገብሩ። እትና ንደቅና ክንዕምፅፆምን ገለን እትና ብምንታይ ዳ ብሜላ ኢና ነብሎም፣ ራይት? ብሜላ ኣበይ ከም ደለዉ ቢልና ኣረዳድኦም። ኣገን ከምዚ ዝብለኩም ንሕና እቲ ብርቱዕ እዩ። እዚ ብዙሕ ምስ ሓበሻ ስለ ዝሰርሕ ሲ ይርአ። ኦ ማይ ጋድ፣ ኣብዚ ሲ ብጣዕሚ ብርቱዕ እዩ ንዓና ቢካዝ ኣብ ዓድና ደገ እዮም ዝዓብዩ ነይሮም። እግዚኣብሔር ዝሃበና ንፋስ ተኣሽሙ ኣብ ደገ እዮም ዝዓብዩ ነይሮም። ኣብዚ ግን ንሕና እዩ ከመይ ጌርካ ቆልዓ ምዕባይ ንሕና እዩ ኣብዚ ኣብ ወፃኢ ማለት እዩ ዘድልየና። ይነው እዞም ፃዓዲ ከምኡታት የብሉ፣ ሕጂ ከምኡታት ይወስዱ። እዚ ግን ዓዶም እዩ። ፃዓዲ ዓዶም ከሎስ ከይዶም ከመይ ጌርካ ቆልዓ ተዕቢ ኣብዚ ዓዲ ክላስ ይወስዱን ገለን። ንሕና እዩ ግን እዚ ዘድልየና። ንምንታይ? ዓድና ስለ ዘይኮነ። እዚ ሕጂ ብዙሕ ምስ ሓበሻ ምስ ሰራሕኩ I say ዋ ደስ ብዙሕ ደብለና ዘሎ ብዚ ማለት እዩ። ስለምንታይ it's hard ኣብዛ ቆልዓ ከተዕቢ hard እዩ። It doesn't matter ገንዘብ ይሃለኹም ገለ ይሃለኹም፣ it doesn't matter, you know። ስለዚ እቲ ዝኸበደ ኣብ ኤሮፓ ቆልዓ ምዕባይ እዩ ሓደ። It is። ኣሜሪካ ኻ ኣብ ወፃኢ ማለት ኪ ምሽ ኣሜሪካ ኣብ ኩሉ ዩሮፕ ኣሜሪካ ኣብ ኩሉ። እቲ ዝቐርበካ ሰብ ወላ ሓንቲ ፀገም የብሉን፣ ሓይልና እግዚኣብሔር እዩ በቃ ይብለካ። Yes, yes. Yes. ኣምላኽ እንታይ እየ ዝኸውን ዘለኹ ትብል። ግን ክትሕግዞ ዘለካ ከዓ ገለ ነገራት ኣሎ፣ ምስኡ ንክትቃለስ ግድን እዩ። ምክንያቱ ከምቲ ኣቲ ኣብ ህይወትካ ስድራካ ዝገብርዋ ዝነበሩ ኣብ ዓዲ፣ ሓቂ ምዝራብ ኣነ ሓፍተይ ኣሕዋተይ ኣወዳት ኣርባዕተ ሰለስተ ተመሪዖም ቆልዑ ኣለዎም። ግን ከምዚ ኣብ ገዛና ይርእን እየ፣ ምስኦም ግን ንቃለስ፣ ፃባ ናድግፎም፣ ፃባ የድግፉና፣ ብከምዚ ተመጣጢልና ስለ ንበልዕ ንድረር ንቆርስ። እሱ ወደይሲ እንታይ መንጢልኒ ዘይበልዕ እብል፣ ወይ ንሱ ካልእ ባህርያት እዩ ተሸኪሙ ዘሎ፣ ካልእ ባህርያት ነቱ ባህርያት ሒዙ ተጓዒዙ እንታይ መንጢልኒ ዘይበልዕ፣ ካብ ኣፉ መንጢለ ተበልዓዎስ ዘይበኪ። ደቂ ሓወይ ይበክዩ ነይሮም ወይ ደቂ ሓፍተይ ይበክዩ ነይሮም። Yeah, ብዙሕ ተኣሽሙ። ሃሪሞዮ ዘይበኪ፣ ወዲቁ ዘይበኪ፣ ሓንቲ ኣብ ምንታይ ይውጭጭ ኣብታ ዝደልያ ቦይታ ክኸይድ ኣለዎ በቃ፣ እንዳ መልኣክ ትኩን ዋላ እንዳ ባምቡላ ትኹን። እዚ ከም ዝበልኮ ናይ parenting classes ተኣሽሙ ዘድልየና እዩ ማለት እዩ። Again ፍርሒ ኣለና ንሕና፣ ፍርሒ ኣለና ብዙሕ እውን፣ ንሕና ዘይብልና ስለ ዝዓበና ንደቅና ክንህቦም ኢልና ተኣሽሙ ብዙሕ ዝርኦ እዩ እዚ ማለት እዩ። Right፣ ዋላ ኣነ ብኡ ስለ ዝዓበኹ ማለት እዩ። ንደቅና ንሕና ዘይብልና ዓብና ክንገብረሎም ገለመለ ኢልና ነብል፣ ግን more ኣሎ ክንብሎ ዘለና ማለት እዩ። Anyway ክንዛረበሉ ኢና more ተኣሽሙ ነብል ዘለና። ነዚኣ ሓፍትና እዚ ሄለን ናይ መወዳእታ ክኸይድ ኣለኒ እንድሕር ትርኢ appointment ዘለን። ኣብቲ ናትኪ ግሩፕ ግን ዓግበልና ፕሊዝ፣ ኣነ ሓቲተኪ ነይረ። ኣብ ፌስቡክ ድዩ? ኣብ ፌስቡክ ይኹን ወላ ብዝኾነ ደስ ዘበለኪ፣ ቴሌፎነይ ሰዲደልክ ኣለኹ በዚያ ቲክቶክ ብሪፋት ማለት እዩ። Okay፣ ኣብ ፌስቡክ እንድሕር ኮነ እቶም ፌስቡክ ዘሎ Our Family Life with Autism ኣለዉ፣ even ተኣሽሙ ገይረ ኢና እንታይ ግበረ መስልኪ ኣብኡ። ዝረኽበኪ ንዓኺ። Okay። ኣብ ቲክቶክ፣ ኣብ ዩቲብ። Okay። ሕጂ ተተኻኢሉ ኣግበልና ብውሽጢ መርኣዮ እቲ ቴሌፎን። ብዙሕ ብዙሕ ኣሎ። No, no, no፣ ኣብዚ እንታይ መስልኪ ይርዳእኒ፣ ግን ኣብቲ ግሩፕ ተእተኽና ኣይፍለጥን እዩ። That's fine. I hope. ኣብ ፌስቡክ ከም ዝበልኮ Our Family Life ኣሎ፣ ኣብኡ ሕተቱ and then ተኣሽም ግበሮም መልስዎ። እንድሕር መሊስኩሞ ንዓይ ከማን ምፅባይ ኣድለኩም፣ ባዕሉ እዩ ዘእትወኩም ዘሎ። ሕጂ እንድሕር መሊስኩሞ እቲ ሕቶታት ባዕሉ እዩ ዘእትወኩም፣ because ብዙሕ ግዜ ስለ ዘብለለይ ባዕሉ ከእትወኩም እዩ። Just መልስዎ yes or no, whatever፣ ብትግርኛ ይሓተኩም እዩ፣ ኣብኡ ጥራሕ ግበሩ። Okay፣ ሄለን Our Family Life with Autism እዩ ዝብል፣ ዋላ ኣብዚ ክገብረልኩም ይኽእል እየ። ኣብ ፌስቡክ ድዩ? Yeah፣ ኣብ ፌስቡክ ግሩፕ ኣሎ። Yeah፣ ኣብ ፌስቡክ እዩ። ናይ መወዳእታ ሄለን ሕቶ እንድሕር ኣለክ ንገርኒ እሞ ክኸይድ እየ because ደንጉ ኣለኹ። ሃሎ። ኣብ ቀፃሊ የራኽበና። ኣሜን ኣሜን ኣሜን። Thank you መፂኽን ኣብ ዝደበልክን፣ thank you። ሕራ ሕራይ፣ ቻው። I know ገሌኹም ተኣሽሙ ዘይሃብክና ግዜ ደሃብክና፣ I know ብዙሕ ወሲድክ ብሓደ ሰብ ገለ ትብሉን ኣለኹም፣ ይርድኣኒ እዩ። ኣብዚ ሕቶትኒ ከም ዝበልኮ እዚ comment ከንብቦ ይክእልኒ፣ ንምንታይ ብዙሕ ተኣሽሙ እዩ ማለት እዩ። እዚ እውን እትውና ገለ ትብሉኒ ኣለኹም፣ እንድሕር ብዙሓት ኢኹም ተሓትኑ ዘለኹም ማለት እዩ። Let me see። ሄለን ወፂኺ ኢኺ already። One person ከእትየ ናይ መወዳእታ and then ተኣሽሙ ክብለ። ኣደ ሓፍተይ በቃ ዳንክሽን። Thank you, thank you, thank you. All right, I don't know who that is። ተፀቢኻ ሓደ ከእትወ እየ። ሃሎ ሰላም። ሃሎ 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 ኣድሃነት። Hi ሰላም፣ መን ክብል? ሰላም ኣድሃነት፣ ኣብ ምውፃእ ክንዲ ኣትየ ዘለኹ ይርዳእኒ እንድዩ። Yeah። ኣነ ከዓኒ ከም ሰብ ማለት እዩ ኣብ ኤርትራ ሲ ከም ናይ ኦቲዝም ስፔሻሊስት ኮይነ ብዙሕ እንደሰሪሐ ክነግረክ ማለት እዩ። Okay፣ መን ኢኻ? መን ትበሃል? ሰሎሞን ይበሃል፣ ሰሎሞን ራስታ ይበሃል። Yeah፣ ብዙሕ እንደሰሪሐ፣ ብዙሕ ብዙሕ ነዊሕ ዓመታት፣ ዳርጋ 7 8 ዓመታት እንደሰሪሐ። ሓደ ቅር ዝብለኒ ነገር ግን ነይሩ፣ ምናልባት ኣብ ምውፃእ ስለዝኮነ ከናውሐልክ እውን ስለዘይደሊ ማለት እዩ። ክሓተኪ ይኽእል እየ። Yeah፣ ፀገም የለን። ኣብ ኤርትራ ከምዚ ሳንራይዝ ፕሮግራም ዝበሃል ኣሎ፣ ናይ ኣሜሪካ ፕሮግራም ኣሎ። Yes, yes. ኦቲዝም ዘለዎም ሰባት ገለመለ ብከምኡ ኢና ንኸይድ ነርና ማለት እዩ። ያ። እዚ ኣይ ኮንታክት ጌርካ ትሬን ትገብሮም፣ ዓይኒ ክጥምቱኻ እሞኒ ሽዑ ካብኡ ተበጊስካ ከዓኒ ክትምህሮም ክምህሩኻ ከምኡታት ዓይነት እዩ። ክሓተካ ዶ? Can I ask you something? Because ምስቶም ኤርትራ ዘለዉ ርክብ ኣለኒ። ምስ በዓል መን ኢኻ ትብሊ? ኣብ ኣስመራ ዋላ ኣብ ታሽሙ? ኣብ ኣስመራ ከም በዓል ሚኒስተር ናይ ወዲ ዓብዱ ዓብዱ ማለት እዩ፣ ዓብዱ ሚኒስተር ዝነበረ ኣብቲ ግዜ እቲ ደቁ ገለመለ ብዙሓት ነይሮም እዮም ኣብቲ ፕሮግራም ማለት እዩ። ኦኬ ኦኬ። ሳንራይዝ ፕሮግራም እዩ ዝበሃል ነይሩ እዩ። ሕጂ ኣብ ኣሜሪካ ስለ ዘለኸ ምስኡ ኣተሓሒዘ እየ ዝነግረኪ ዘለኹ። ሓደ ሓደ ግዜ ግን እንታይ ሰሚዐኪ ኣብ ፌስቡክ ቅድሚ ገለ ግዜ ሲ ምስ ቫክሲኔሽን ኣተሓሒዝኪ ክትዛረቢ ሰሚዐኪ ነይረ ማለት እዩ። Yes, yeah. ቁሩብ ቅር ስለ ዝበለትኒ ናብኣ መፅየ ክዛረበኪ ማለት እዩ። ምናልባት ምሻሎ ሓደ ሓደ ግዜ ኣሶሽየት ክትገብሮ ተደኣ ኮንካ፣ ከተተሓሕዞ ተደኣ ኮንካ ቫክሲኔሽን ሚት ኦቲዝም ሲ ከምዚ ምሻሎ ጭቡጥ ነገር፣ ከምዚ ምሻሎ ምናልባት ምስ ግዜ ዘይከይድ ክኸውን ይኽእል እዩ፣ ኣይትሓስቢ። ኖ ኖ፣ ፀገም የለን፣ ፀገም የለን፣ ያ፣ ፀገም የለን። ያ። ከምዚ ምሻሎ ሓደ ሓደ ግዜ ሲ ኮዝ ኤንድ ኢፌክት ዝበሃል ነገራት ኣሎ። ከተተሓሕዞ ክትክእል ኣለካ፣ እዝን እትን ኢልካስ ከተሓሕዞ ክትክእል ኣለካ እምበረ ምናልባት ብዙሓት ቫክሲኔት ስለ ዝኾኑ ሲ ምስቲ ቫክሲኔሽን ኣተሓሒዝካ ከዓ ከምዚ ኦቲዝም ኣማዕቢሎም ገለ ክትብል ኣይትኽእልን ኢኻ። ሓደ ሓደ ግዜ ይርዳእኒ እዩ። ኮንሰርን ዘለዎም ሰባት ኣለዉ፣ ምስ ቫክሲኔሽን ዘተሓሕዝዎ ሰባት ኣለዉ፣ ይርዳእኒ እዩ። ኣነ እውን ከም ናትክ ኮንሰርን ክህልወኒ ይኽእል እዩ። ግን ሓደ ሓደ ግዜ ግን ከም ፋክት ጌርካ ከተቅርቦ ከለካ ግን ክብል ይብል እዩ። ከም ፋክት ምሻሎ ወደይ ከምዚኣ ስለ ዝኾነ ሲ ከምዚኣ ኦቲዝም ኣማዕቢሉ ወይ ከዓ ኣስፐርገር ሲንድሮም ኣማዕቢሉ ወይ ከምዚ ክትብል ከለካ ግን ከምዚ ሶሊድ ይኸውን ኣሎ፣ ተረዲእኽኒ? ሶሊድ በቃ ምሻሎ። So let me ክኸይድ። Okay, that's good. ክኸይድ ስለ ዝኾንኩ እንታይ ኢኻ ደሊኻ? So you want proof ወይ ተኣሽሙ ኢኻ ትብል ኣለኻ ምሽ? Like ተኣሽሙ ሲ ፕሩፍ ኣርእይኒ ኢኻ ትብል ዘለኻ ምሽ? ወይ ስተዲ፣ ያ። ፕሩፍ ገለ ዘይኮንኩ ኣድሓነት ወይ ስተዲ። I don't expect proof እኮ። ዋላ እቶም ሳይንቲስት ዝበሃሉ እኮ ፕሩፍ ኣይረኸቡን ዘለዉ እኮ። ሕጂ they cannot associate it. I know እኮ። ግን ሓደ ሓደ ግዜ ግን ወይ እሱ ከምቲ ከተቅርብዮ ከለኽ ግን ናይ ደቂ ከዲኺ ገለ ኣተሓሒዝኪ ሲ ከም ፋክት ገይሩ እዩ ዝቐርብ፣ ተረዲኽኒ? ከም ፋክት። I just don't like it. Why? Because ተኮይኑ እኮ ፅቡቅ ደስ ይብለኒ ንዓይ እኮ። ፋክት ተኮይኑ እኮ ምስ ቫክሲኔሽን ኣተሓሒዝካ እኮ ኦቲዝም ማዕብል ተልካ እኮ ፋክት ተኮይኑ እኮ ፀገም የብለይና ኣነ እውን ንባዕለይ። ግን ብከምኡ ደሊቨር ክትገብርዮ ከለክ ግን ኣብቲ ህዝብና ግን ኦኬ ሶ ቫክሲኔሽን ወይ ከዓ ክታበት እዚኣ ስፐሲፊክሊ እዚኣ ክታበት እዚኣ ሲ ኦቲዝም ተማዕብል እያ ኢሉ ይሓስብ ኣሎ እቲ ሰብ፣ ተረዲኽኒ? ተኮይኑ እኮ ደስ ይብለኒ ወይ ንዓይ እውን እኮ ደስ ይብለኒ፣ ግን that's not the reality፣ ተረዲኽኒ? Oh, so let me ask you something. Okay. No, no, ክሓተካ። So you're saying that's not your reality, right? Or are you telling me it's not my reality? Are you telling me that it's not my reality? So you just need to give me a fact that it's associated with vaccination. Of course, I know that there are lots of scientists who say, like, well, they can No, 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 no. What if, That's not fact. Okay, that's fine. So እቲ ስተዲ ዝገበርዎ ተኣሽሙ እሱ ትቕበሎን ኢኻ ወይ ወላዲ or ወለዲ ከምዚ ምስ ገበረ እዩ ተኣሽሙ ኮይኑ፣ ከምዚ ምስ ገበረ እዩ ወደይ ከምዚ ኮይኑ፣ ክንደይ ሓደ ወላዲ ገለ ዘይኮነስ ሚልየንስ ኦፍ ወለዲ እንድሕር ከምዚ ኢሎም ሲ ንዓኻ እሱ ተኣሽሙ ኣይኮነን፣ it's not፣ ኣይትቕበሎን ኢኻ እሱ? Yeah, but you understand what I'm trying to deliver here, because ዋላ 1000 ግዜ ሳይንቲስት፣ ዋላ 1000 ግዜ ሰባት ዋላ ደቀይ ከምዚ ኮይኖም ምስ ቫክሲኔሽን ኣሶሽየት ዋላ ተገበርዎ ሲ that's not scientifically proven እየ ዝብለክ ዘለኹ እምበር of course I'm not saying that ወድኽ ስለ ዝተኸተበ ከምዚ ከምኡ ኮይኑ ገለ ኢለ ብቫክሲኔሽን እዩ ከምኡ ኮይኑ ወድኽ ወይ ኣይኮነን ኣይብለክን እየ እኮ። I cannot say that. Exactly. ግን ከምኡ ክብል ተዳ ኮይነ ግን it has to be scientifically proven እየ ዝብለክ። ብሳይንስ ዝተረጋገፀ። So what you're looking for is, okay. ከምዚ እስኺ ዝበልክዮ ጌጋ እዩ ወይ ካልኦት ዝበልዎ ቁኑዕ እዩ ገለ ንክብል ኣይኮንኩን፣ but it has to be associated scientific procedure ዝበሃል ኣሎ፣ ምሽ ሓቀይ? Yeah, so ክሓተካ ዶ፣ እቲ ሳይንቲፊክ just ክርድኣኒ ማለት እዩ ትብሎ ዘለኻ ሳይንቲፊክሊ ፕሩቭን ዝኾነ፣ ሳይንቲፊክሊ ተኣሽሙ ዝኾነ ሲ ኣርእይኒ ኣምፅእዮ ኢኻ ትብለን ዘለኻ። እቲ ውላደይ ከምዚ ኮይና ኢልካ ገለሲ እኹል ኣይኮነን። ሳይንቲፊክሊ ነዚ ዘርኢ ሲ just ክንፅረለይ ማለት እዩ፣ ኣርእይኒ ኢኻ ትብል ዘለኻ፣ right? Yes. ወይ ስደድለይ። I'm not saying that it's not associated with vaccination. I'm not saying that it's not something that you can, maybe your children or your child is suffering from autism or Asperger's syndrome or something like that. I can understand that, or you can associate it with ከምዚ ምስ ቫክሲኔሽን ከተተሓሕዝዮ ትኽእል ኢኺ። I can understand that. And ኣነ እውን ባዕለይ ኮንሰርን ኣለኒ። But ከምኡ ኢልካ ከም ፋክት ከተቅርቦም ከለካ ግን it has to be scientifically proved in a way. ምሻሎ ሳምፕል ወሲድካ I agree. I agree with you. ኣሶሽየት ጌርካ፣ ኤፒደሚዮሎጂካሊ ኣሶሽየት ጌርካ ክትዛረብ ኣለካ። I agree. ካብ ኣፍክ ስለ ዝሰማዕክዎ ሲ ምስ ቫክሲኔሽን ዳይሬክት ኣሶሲዬሽን ስለ ዝሰማዕኹ እየ፣ ቁሩብ ቅር ስለ ዝበለኒ እየ። Okay. I was specialist back then at home. Okay, I understand. I'm glad you're a specialist. I'm glad the same thing. I'm a specialist here too. So ክሓተካ just ክንፅር ማለት እዩ, right? So what you're asking for is scientifically evidence ዘለዎ ሲ ተኣሽሙ ሲ ትብል ኣለኻ, right? That's what I want to see ትብል ኣለኻ። ኣቕርብዮ እንድሕር ኣለኪ ኢኻ ትብል ኣለኻ, right? Yes. Okay, good. That's a good question, right? ኣነ እውን scientifically ተኣሽሙ እየ ዘብል ማለት እዩ። So scientifically ኣድሓነት ዝበለቶ ዘይኮነ ሲ scientifically እንድሕር ኣሎስ ኣብልዮ ኢኻ ትብል ኣለኻ, right? That's what you're saying. Yes. Okay. Exactly. Send me your email ዝሓወይ ማዕረ። Send me your email እሞኒ እቲ ኣነ ዘበልኮ then ኣብ መወዳእታ እውን ንኩሉ ሰብ እንታይ ይብሎ? ንዓይ ኣድሓነት ኣብዚ ኩሉ ግዜ ይብለኩም እየ። ኣድሓነት ኣይተውግእዮም ኢላሃኒ፣ ኣውግእዮም ኢላሃኒ ዝብለካ ኣብዚ መፂኡ ክብል ኣይክእልኒ። Always ኣብዚ ወፅአ ድብሎ ኣድሓነት ደቅኹም ኣውግእዎም፣ ደቅኹም ኣይተውግእዎም ክብለኩም ኣይክእልኒ። ናባይ እውን ከምኡ ኢልኩም ኣይትመፁኒ እየ ዝብሎ ንኩሉ ሰብ። Right? ንምንታይ? It's not vaccine ጥራሕ ኣይኮነን፣ ናይ ቫክሲን ጥራሕ ኣይኮነን። It's not ናይ ቫክሲን ጥራሕ ሲ ኣይኮነን። There's ሙዝ ቫክሲን እውን cause ናይ ኣውቲዝም እዩ ክብል እውን ድሕር ሰሚዕኻኒ እውን that's a lie። ከምኡ ክትብል ሰሚዐክ እንድሕር ትብል ኣለና። ሓደ ናይ ኣውቲዝም ሓደ cause ገይርዎ ክትብል ኣይትኽእልን ኢኻ። ስጋዕ ሕጂ እውን እሱ እዩ ነቲ ዓለምና ዘብላ ዘሎ, right? Or ሰሚዕካ እንደለኻ እንድሕር ኣሎ፣ ቪድዮ እንድሕር ኣሎ፣ because ኩሉ ነገር ኣብ ቪድዮ እዩ ዝብሎ, right? ቪድዮ እንድሕር ኣሎ ቫክሲን ንኦቲዝም cause ይገብሮ እዩ 100% እንድሕር ኢለ ክተምፃለይ ኣብዚ ሕጂ ግዜ እዚ ክትሕሱ ይትኽእል ኢኻ። Here ኣብዚ ኢልኪ እኺልካ ክትጥቅዖ ትኽእል ኢኻ, right? So ከምኡ ኣሎ። But ሓደ ካብቲ ተኣሽሙ ዘለዎ ያ cause and effect ከም ዝበልካዮ ኣሶሲዬሽን ዘሎ ብዙሕ ቫክሲን ጥራሕ ኣይኮነን፣ ኢንቫይሮንመንታል ኣሎ፣ ብዙሕ ነገራት ኣሎ ዓለምና ስለ ዝቕየር ዘሎ ማለት እዩ, right? But Exactly, that's exactly ኣድሓነት ሃፍተይ, that's the only thing that I want to address ኣብዚኣ ግዜ እዚኣ ሲ። But ንዓነ ክሓተካ ኣርምኒ ኣድሓነት ሃፍተይ፣ ኣርምኒ። ኣነ እንታይ እየ ዝብለኪ ዘለኹ? Okay. እንድሕር ዳ ተጋግየ ክትእርምኒ እንዲኺ ዘለኪ ሓቂ ስለ ዝኾንኪ፣ ዋላ እውን ቆልዑ እውን ስለ ዘለዉ ክኾኑ ይኽእሉ እዮም። ኣነ ከዓኒ ኣብ ብዙሓት ሰባት ስለ ዝረኣኹ ኦቲዝም ዘለዎም ብፍላይ ኣብ ኤርትራ ማለት እዩ። Yes. ሚኒስተር ይነግረካ ከለኹ ርክብ ኣለኒ ምስቶም ኤርትራውን። ሓደ ሓደ ግዜ ኣነ ምናልባት like a month, not a month, but like a year ago ኣነስ ከምዚ ከም ፋክት ጌርክ ስለ ዘቕረብክዮ ምናልባት ተቐይርክ ክትኮን ትኽእል። No, no, no. Where? ኣርእየኒ እስከ። ክትኮን ትኽእል እያ። ኣብታ ግዜ እቲኣ ዝሰማዕኽዋ ግን like it was a fact ንዓይ and it was like a concern ንዓይ፣ ምክንያቱ ቢልየንስ ቆልዑ እንድሕር ዳ ተወጊኦም ኣብ ዓለም ሲ ከመይ ኢሎም እዮም ኩሎም ዘየማዕብሉ ኢለ ክሓስብ ኖርማል እዩ፣ ሳይንቲፊክ ዝኾነ ነገር እዩ። ካብቶም ቢልየንስ ዝተወግኡ ምናልባት 1 ሚልዮን እንድሕር ዳ ኦቲዝም ወይ ከዓ ኣስበርገር ሲንድሮም እንድሕር ዳ ማዕቢሎም ግን ነቲ ቫክሲን ኣሶሽየት ክገብሮ ይክእል ወይ ከረጋግቦ ይክእል፣ ግን ክኸውን ከዓ ይኽእል እዩ። ኣነ ከዓ ምሻ ኣይኮነን ከዓ። Thank you። ከምዛ ድበልካያ ክኸውን እውን ይኽእል እዩ። Scientifically proven in a way, scientific studies ክትክተል ኣለካ፣ ኣገባብ ክትክተል ኣለካ እየ ዝብል ዘለኹ ማለት እዩ። Sorry. Yeah, no, no, no. I respect you. Here's the thing. I actually respect everything that you're saying. That's why ይዛረበካ ዘለኹ እምበር ማዕፀኻ ነይረ ቀደም። I respect everything. It's okay to challenge me. I like that. ከምኡ ክንገብር ኣለና እውን ከምኡ እውን የድልየና ኣሎ። But ድብለካ ዘለኹ ሕጂ ኣድሓነት ኢላትኒ ዘይኮነ ኢሜይልካ ስደደለይ፣ I will send you the information that I know። ንኩሎም ወለዲ እውን ከምኡ ዝብሎም ባዕልኹም ስለ እግዚኣብሔር ስለ ዝሃበና ተኣሽሙ ባዕልኹም ግበሩ። ተደሊኹም ኣውግእዎም ደቅኹም፣ ተደሊኹም ኣይትግእዎም፣ ናትኩም ተኣሽሙ እዩ። ሓላፍነት ናትካ። ኣድሓነት መፅያ ኣይተድሕነኩምን እያ። ተረዲእካ? እስኻ ኣውጊእኻዮ ኣይውጋእኻዮ ንወድኻ ሲ ኣድሓነት መፅያ ሲ ኣይተድሕነካን እያ። ተረዲእካ? Whatever happens እስኻ ኢኻ እቲ burden ተብሎ ማለት እዩ። ስለዚ ሰብ ኢልና ኢልኩም ኩሉ ግዜ ድደግማ ኣድሓነት ኢላትና እዚ ኢልዎ ኢልኩም ሲ ከምዚስ ኣይንግበር, right? ስለዚ that's good ከምዚ ጌርካ ተብሎ ዘለኻ ከማን። ኣነ እውን ንኩሉ ግዜ ንሰብ እንታይ ይብሎ፣ እቲ ኢንፎርሜሽን ክበኩም ይኽእል እየ based on ናተይ ተኣሽሙ ማለት እዩ። እቲ ኢንፎርሜሽን ኣነ እውን ሳይንቲፊክ ድኣምን እየ ማለት እዩ። ሳይንቲፊክሊ እውን ተኣሽሙ ክበኩም ይኽእል እየ ማለት እዩ። ካብኡ እውን ናትኩም decision እዩ። ኣብዚ ግዜ እዚ 100% ኦቲዝም እዚ እዩ ተኣሽሙ ዝብል የለን። ክንደይ ግዜ እውን እብሎ እየ። I don't know፣ 100% ቫክሲን እዩ ንኦቲዝም ዘብሎ ክንብል ኣይንኽእልን 100% ኣብዚ ሕጂ ግዜ እዚ። ይክና ከምኡ ክትብል ኣይትኽእልን ኢኻ። ብዙሕ ነገር ብዙሕ ፋክተር ስለ ዘለዎ ማለት እዩ። እንድሕር ሰሚዕኹሞ እውን ኣብቲ ተኣሽመይ ኩሉ ግዜ እንታይ ይብል፣ እዚ ብዙሕ ፋክተር ኣሎ፣ ናይ ኢንቫይሮንመንታል ኣሎ፣ ኢንፌክሽን ድዩ ተኣሽሙ ኣሎ፣ even PTSD ስትረስን ገለን፣ there's a lot ብዙሕ ተኣሽሙ እዩ ዘሎ ማለት እዩ። እንድሕር especially ብዙሕ ኣብዚ currently እንድሕር ተብል ኣለኻ ማለት እዩ፣ እቲ ኣፕዴት እንድሕር እቲ ሳይንቲፊክ ተብሎ ኣለኻ ማለት እዩ። ስለዚ it's more than vaccine እዩ፣ it's more than ተኣሽሙ እዩ ማለት እዩ። ስለዚ ሓደ ጀነቲክ ክኸውን ይኽእል እዩ። There's more than that. ጀነቲክ ሓደ ፋክተር ካብኡ እዩ። But ነቲ ጀነቲክ what is ንዕኡ turn on trigger ዝገብሮ ዘሎ ኢኻ ክትሓስብ ዘለካ፣ right? ጀነቲክ ተኣሽሙ ይኮነ። ጀነቲክ እኳ ኣብ ኤርትራ ሓደ እዩ፣ ኣብዚ ከይድካ ኣብ ማርስ ከይድካ እውን ሓደ እዩ። እንታይ እዩ ነቲ ጀነቲክ ሲ እንታይ እዩ ትሪገር ዝገብሮ ዘሎ ኢልና ኢና ክነብል ዘለና ማለት እዩ፣ right? So it's not vaccine ጥራሕ ዘይኮነስ ብዙሕ ፋክተርስ ኣለዎ። ዋላ ቫክሲን ሓደ ካብኡ እዩ እንድሕር ኢልካዮ ሲ ቫክሲን 100% ክትብል ኣይትኽእልን ኢኻ። ብዙሕ ፋክተርስ ኣለዎ። እዚኣ እውን ኩሉ ግዜ ድደግማ እያ ማለት እዩ። ሜይቢ ክትመፅእ ከለኻ ዝረኣኻዮ ድዩ ገለ ከተርእየኒ ትኽእል ኢኻ እውን፣ ብዛዕባ ሜይቢ እቲ ቶፒክ ብዛዕባ ቫክሲን ነይሩ ክኸውን ይኽእል እዩ። ስለዚ but there's more than that። እንድሕር ዝተዛረብኮ ቢልካ it's more than that. That's why መግቢ ንቕይሮ። ኣብ መግቢ ቫክሲን ኣሎ ድዩ? 100% ኣብ መግቢ? ኣድሓነት ሓፍተይ ግዜ ክወስደልኪ ይደልን። Yeah, anyway. ይፈልጥ እንደ። Yeah. ኣነ እንታይ ዝብል ዘለኹ፣ ኣነ ኣይኮንኩን እኮ ከምኡ ዝብል ዘለኹ ማለት ቫክሲኔሽን ክኸውን ይኽእል እዩ ከይከውን ይኽእል እዩ። ኦፐንሊ ኣነ ዝሪኦ ማለት ቫክሲኔሽን ከም ዘይኮነ ብርግፅ ዳይሬክት ሪሌሽንሽፕ ከም ዘይብሉ ይፈልጥ። ጀነቲክ ክኸውን ይኽእል እዩ፣ ኢንቫይሮንመንታል ከባቢያዊ ክኸውን ይኽእል እዩ፣ ፋሚሊ ዝሰርፅ ነገር ክኸውን ይኽእል እዩ፣ ኣመጋግባ እውን ክኸውን ይኽእል እዩ። ኢንቫይሮንመንታል ዝበሃል ዘሎ ማለት ብዙሕ ነገር ክኸውን ከም ዝኽእል ኣነ ብጌጋ ተረዲኤ ክኸውን ይኽእል እንደ፣ ግን ቅድሚ 2 ዓመት 1 ዓመት ስለ ዝሰማዕኽዋ ሲ ናይ ደቂ ከተሓይስ ምስ ቫክሲኔሽን ስለ ዘተሓሓዝክዮ ቅር ከም ዝበል ቅር ኢልኒ። No፣ ናይ ጓለይ ከምኡ ኢለ ዝዛረበ እያ፣ ናይ ጓለይ ከምኡ ኢለ። ኣብ ኤርትራ ክነግረኪ 75 76 ዝኾኑ ኦቲስቲክ ዝኾኑ ኣብ ኣስመራ ማለት እዩ፣ ኦቲስቲክ ችልድረን ዝበሃሉ ኣስፐርገር ገለ ኩሉ ስፔክትሩም ብምሉእ ማለት እዩ፣ ሕብርታት ብምሉእ ዓይነት ዘለዎ ሕማማት ይሪኦም ነይረ። ብፍላይ ከዓ እቲ ሳንራይዝ ፕሮግራም ዝበሃል ናይ ኣሜሪካ ኢና ንኽተል ነርና ክነግረኪ ብሕፅር ዝበለ ማለት እዩ። No, I know. Again, ኣብ ኤርትራ እንታይ ይከታተሉ ሲ? ጠቕላላ ተኸቲቦም ክትካበት ወላ ሓንቲ ዘይብሎም ከማን። Very true. That's why 100% ክትብል ኣይትኽእልን ኢኻ። ገሊኦም እውን ክታበት ዘይኮነ ሲ ካብ ገዞም ክወፁ ዘይክእሉ ዓይነት እውን ከም ዘለዉ ትፈልጢ ኢኺ። Yes. ምዃኑ you know it። Yes, yes. ነገር ኣየምፀልክን ግን ንኸምኡ ኣሶሽየት፣ ዳይሬክት ኣሶሽየት ተጌርካዮ እቲ ሰብ ፍርሒ ከስርፅ ይኽእል እዩ። ተረዲእኽኒ? ካብ ብዙሕ ሕማማት ክከላኸሎ ዝግብኦ ናይ ቫክሲኔሽን ነገር ከምኡ ዓይነት መሴጅ እንተ ከምኡ ዓይነት መልእኽቲ ተዳሂብካዮ ናይ ፍርሒ ነገር ከምፅእ ስለ ዝኽእል ካብቲ ካልእ እውን ኣይከላኸልን እዩ። That's why ኣነ ከዓኒ ቫክሲኔሽን ምስ ኦቲዝም ኣይተሓዝኒ ኣይብለክኒ፣ ኣይሕሱን እየ፣ ዘየለ ነገር ኣይዛረብን እየ። ሳይንቲፊካሊ ግን ብሳይንስ ዝተረጋገፀ እንተ ደኣ ኮይኑ ኩላትና ክንቅበሎ ኢና። ግን ሳይንሳዊ ኣይኮነን። ምክንያቱ ከምዚኣን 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 ክንዲ ዝኣኽሉ ሰባት ኦቲዝም ዘማዕበሉ እዚ ዓይነት ቫክሲኔሽን ወሲዶም እዮም ኢሉ እንድሕር ደኣ ኣሶሽየት ገይርዎ፣ ተረዲኽኒ? እዚ ኤፒደሚዮሎጂካል ስታዲ ዝበሃል ኣሎ። ኤፒደሚዮሎጂካል ኮዝ ኤንድ ኢፌክት ዝበሃሉ ሳምፕል ወሲድካ ክንዲ ዓይነት ሰባት ካብ ዝተፈላለየ ቦታታት ባክግራውንድ ናቶም ወሲድካ ተፅንዖ ነገራት ኣሎ። ሓድሽ ነገር ኣየምፀልክን እየ፣ ትፈልጥዮ ነገር እየ ዝነግረኪ ዘለኹ። ድሕር ኣብኡ ከለካ ግን ወደይ ቫክሲኔሽን ምስ ወሰደ ከምዚኣ ኮይኑ ተደኣ ኢልካ ግን ንካልእ ሰብ ካልእ መልእኽቲ ስለተመሓላልፍ that's not scientifically proven. You're right. You're right. But ስለዝወሰደ ግን ከምኡ ኣይኮነን ኣይብለክን እያ ድሓነት ሓፍተይ ንምባል እየ እምበር ክወቅስ ገለ ኢለ ኣይኮንኩን። No, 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 it's okay. ዋላ ተወቀስካ እውን፣ here's the thing. ኣብ ኣሜሪካ ኢና ዘለና፣ ክትወቅስ እውን ተኣሽሞኻ እዩ። መሰልካ እዩ። You can do whatever you want. ንዓይ ደብለኒ ይኮነ ማለት እዩ። ስለዚ ድብለካ ዘለኹ ሲ ኢሜይል እንድሕር ኣቢልካ ማለት እዩ። I actually like እቲ ዲስካሽን ንህቦ ዘለና ብጣዕሚ ኣገዳሲ ስለዝኾነ ማለት እዩ። But ኢሜይል ስደደለይ እሞ I can send you some information ኣነ ዘበልኮ ማለት እዩ። But it's not more than that. Again ብዛዕባ ናይ ጓለይ እቲ ዝረኣኽዎ ተዛሪበ ማለት እዩ። ኣነ ጥራሕ ዘይኮነ ካልኦት ወለዲ እውን ብዙሓት ዝብልዎ ማለት እዩ። ኣነ እውን ንባዕለይ ቅድሚ ቆልዓ ምባለይ ከምኡ እየ ዝብል ነይረ ማለት እዩ። But then ናይ ጓለይ ምስ ኮነ እየ ናብ ስታዲን ገለ መለን ኣትየ እምበር ናብኡ ኢታት ዘእቱ እውን ኣይነበረንን። Then more ከፅንዕ ጀሚረን ከብል ጀሚረን ማለት እዩ። ኣነ እውን ኣብ ሳይንቲፊክ እየ ዝኣምን። So እቲ ሳይንቲፊክ ትብሎ ዘለካ ሲ ክሰደልካ ክእል እየ። ካብኡ እውን ዘድለየካ ትወስዶ፣ ዘየድለየካ እውን ድሓነት ተኣሽሙ ኢልካ ክትገድፎ ትኽእል ኢኻ ብለካ ማለት እዩ። But ከምዛ ዝበልኳ 100% ቫክሲን እዩ ኢልካ ክትብል ኣይትኽእልን ኢኻ። It's more than that. I've been studying. እዚ ሲ ህይወተይ ናብራ እዩ፣ ስታዲ ዝገብሮ እዩ ኩሉ ግዜ። ስለዚ ሓድሽ ዝኾነ ድዩ ገለ ነገራት 100% ከምኡ ክትብል ኣይትኽእልን ኢኻ። There's more than that. Yeah, genetic part ዋላ ክህልዎ ይኽእል እዩ፣ ግን ጀነቲክ ጥራሕ ኣይኮነን። There has to be ዋላ think about it, common sense ትብለካ። ኣብ ዓዲ ኣብ ገዛኻ ዋላ እንድሕር ኣብ ስድራኻ ሲ ግዜ የብለና። ኣብ ገዛኻ ሲ ዳይቢቲ ዘለዎ ሰብ እንድሕር ኣሎ፣ right? ኣቦኻ ኣዴኻ ዳይቢቲ ዘለዎም እንድሕር ኣሎ፣ ጀነቲክ ኣለካ፣ right? እቲ ጀነቲክ ኣሎ ኣብቲ ገዛ ማለት እዩ፣ right? እዚ 100% እቲ ዳይቤቲክ ስኻ ክህልወካ እዩ ማለት ድዩ? You know, ኣዳነት ሃፍተይ, let me stop it there because እንድሕር ዳ ዲያቤቲክ ኣለካ፣ እንድሕር ዳ ሽኮር ኣለካ, there is a tendency እዮም ዝብሉካ፣ ተረዲእካ? Tendency። ኣቦኻን ኣዴኻን እንድሕር ዳ ሽኮር ኣለካ ኮይኑ ናይ ሽኮር ናይ ምህላው ዘሎ ተኽእሎ፣ ናይ ፀቕጢ ናይ ደም ዘለካ ተኽእሎ ይዓቢ እዮም ዝብሉካ እምበር ብፐርሰንት ከማን ኣይነግሩኻን እዮም። ተንደንሲ እዮም ዝነግሩካ። Why? Because genetically effect ስለ ዘለዎ እምበር ብኢንቫይሮንመንት ወይ ከዓ ብከባቢካ ጨው ብምብላዕ ድዩ፣ ካልእ ማለት ፀቕጢ ስትረስ ምህላው ድዩ፣ ስቴሮይድ ምውሳድ ድዩ፣ ገለመለ ካልእ ነገራት ኣሎ ተወሳኺ። ግን So factors እዚኦም ንብሎም ዘለና factors, right? So እዚኦም ንብሎም ዘለና Scientifically proven ማለት እዩ። Yeah, so እዞም ንብሎም ዘለና ማለት እዩ፣ ከምዚ ንብሎ ዘለና yeah ኣለካ ግን it doesn't mean 100% ክህልወካ እዩ ማለት ኣይኮነን። Yeah, ኣብ ተኣሽሙካ ኣሎ ግን ከም ዝበልክዎ ትሪገር፣ ገለ ነገር ትሪገር ክገብሮ ኣሎ። ስትረስ ዲ ዋላ ገለ ዲ ኣመጋግባኻ ዲ ገለ ዲ ከምዚ ክትብሎ ዝፀናሕካ ማለት እዩ። ዋላ ናይ ኣውቲዝም ጀነቲክ ከምኡ እንድሕር ኢልካ እውን ናይ ኣውቲዝም ዋላ ናይ ዝካልእ ነገር ገለ ነገር ትሪገር ክህልዎ ተኣሽሙስ ኣለዎ ማለት እዩ። It's the same thing ናይዚ እውን, right? ናይዚ እውን ዝኾነ ነገር ዋላ እቲ ጀነቲክ እንድሕር ኣለካሲ there has to be something trigger ዝገብሮ ዘሎ። And ካልእ ካ ክትሓስብ ዘለካ, okay, why is it ኣብ ዓድና ትሪገር ዘይገብር ክንድዚ ደኣ፣ why is it ኣብዚ ድበዝሕ ደሎ? ስለምንታይ ትሪገር ይኸብል ኣሎ? So what is it? እንታይ እዩ ትሪገር ዝገብሮ? ኣድሓነት ሃፍተይ, I'm sorry to correct you. I have to correct you. ምክንያቱ እንታይ መሲልካ፣ ኣብ ዓድና የለን ኣይትበሊ። ምክንያቱ No, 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 የለን ኣይበልኩን። ኣብ ኣስመራ ኣይ okay, let me, no, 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 no. ዝውለዱ ኣብ ምዕራባዊ ዓለም ኣብ ዘለኸዮ ኣሜሪካ ድዩ ካናዳ ካብቲ ዝውለዱ ዝኾነ ፀገማቶም ቀስ እንዳበሉ ይርእይዎ እዮም። ኣብ ዓድና ግን ፀገማት ከም ዘሎ ትፈልጥ ኢኻ፣ ምሽ? ከመይ ጌርካ ተኣልዮም? No, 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 hold on. Let me correct you first. Let me correct you. ቆልዓ ብዙሕ ኣይፈልጡን እዮም። Okay, let me correct you. የለን ክትብል ኣይትኽእልን ኢኻ። ፀገማት Okay. ፀገማቶም ኣብ ኣፍ ደገ ገዞም። Now I'm gonna go because ኣይትሰምዕኒ ኢኻ ዘለኻ። Let me correct you. I just የለን ኣይኮንኩን ዝብል ዘለኹ። ምስኣቶም ምስ ሰሪሐ እንዳበልኩኻ ኣስ ዘመን ኣድሓነት በሎም። I can እዚ ትብሎ ዘለኻ ኩሉ ሲ ይፈልጦ እየ። Right now they're doing ኣብ ABA እዮም ዝብሉ ዘለዉ። ንዓይ እውን ይሓቱኒ ABA, what do you think ገለ መለ ኢሎም። ስለዚ እዚ ሲ ይፈልጦ እየ ድብለካ ዘለኹ። ስለዚ so ተመሊስካ ሲ የለን ትብሊ, that's, come on now. Already ይብለካ ኣለኹ እኳ ተፈላሊጥና ኣለና ማለት ሲ ኣብ ዓድና ከም ደሎ ሲ ኣሎ ግን ይብለካ ኣለኹ ኣብ ዓድና ሲ ከም ዝብዚ ገኒኑ ዘሎ ሲ ከምኡ የለን ማለት እዩ። ዋላ ኣብ ዓድና ኦቲዝም ፍለጦ ኣይትፍለጦ ንቆልዓ ዋላ ሕሙም ትብሎ ትኽእል ኢኻ፣ ዋላ ተደይፈለጥካዮ ማለት እዩ። ፍለይ እንድሕር እዩ ስፔሻል ዓድና ዋ እዚ ደኣ በይኑ እንዲ በይኑ ተኣሽሙ ንብል ኢና። ስለዚ that's what I'm saying፣ ከምኡ እየ ዝብል ዘለኹ ማለት እዩ። But anyway, I gotta go ደንጌ ስለ ዘለኹ፣ but next time ክንብሎ ንኽእል ኢና። Definitely ከምዚ ድበልክዎ። Thank you for your time. No. We can talk next time. ዋላ ኢሜይል ክትፅሕፈለይ ትኽእል ኢኻ፣ we can talk. ማለት ኣነ sorry ኣብ ምውፃእ ምዃን ይፈልጥ እየ። Yeah, no ፀገም የለን። And I like healthy discussion እንድሕር ኮይና፣ I like, that's why ተኣሽሙ ቢለ። But ፅቡቅ ሌላ። And like I said, I don't know, ኢሜይል ካስደለለይ ክሰደልካ እውን ይኽእል እየ ማለት እዩ። Again ኣድሓነት ኢላቶ ገለ ኢልኩም ኣይተብሉ። Follow me and then we can talk. Oh, ኣብዚ። Oh, that's cool. All right. ሽምካ መን እዩ ነይሩ? Again, I'm sorry. You told me ሽምካ መን እዩ ነይሩ? You can see it there. It's Solomon Rasta. So No, ዩዘር ገለ እዩ ዝበለኒ ዘሎ፣ ሽምካ የብለን። Yeah, at the end of it, ኣብቲ መጨረሻ ራስታ ዝብል ኣሎ፣ ሰሎሞን ራስታ። ሰሎሞን። All right. Rasta. Okay, that's good. All right. Anyway, thank you everybody. Thank you. I know ኣቢልናኩም። All right, bye bye. So again, እንታይ ይብለኩም መሲልኩም ንዓኻትኩም፣ it's okay to have a discussion. It doesn't mean ምሳይ ክትብሉ ኣለኩም ማለት ከምዚታት ኣነ ኣፍርሕኒ። ስለምንታይ ብጣዕሚ ኣገዳሲ ስለ ዝኾነ ነናቱ ሰብ እውን ተኣሽሙ። This is healthy discussion ማለት እዩ። Again ንሕና especially ኣብዚ ዝዓበና ገለ this is healthy. ነዚ ሕጂ ኦ ፀላእየይ ተኣሽሙ ገለ ኣይበሃልኒ። This is actually healthy discussion. እሱ ናቱ ከምፅእ ክእል፣ ኣነ እውን ናተይ ከምፅእ ክእል እየ። ከምዚ ሞር ክልመድ ዘለዎ ኣብ ሕብረተሰብና እዩ ማለት እዩ። Anyway ግዜ ኣቢለ ኣለኹ፣ ዳሕራይ ክብለኩም እየ። Yeah, this was very ብጣዕሚ ፅቡቅ discussion. It doesn't matter፣ ከምዚ ኩሉ ግዜ ድብለኩም፣ it doesn't matter፣ ኩልና ነናትና ተኣሽሙ ኣለና። It's okay. It doesn't mean ዝኾነ ሰብ ብናትካ ዓይኒ ዘይሪኦ ብናትካ ተኣሽሙ ፀላኢኻ ማለት ኣይኮነን። No፣ ኩልና ነናትና ከምዚ ጌርካ እንድሕር ተዛሪብካ ኢኻ ከዓ ተኣሽሙ ተብል ትኽእል። So I actually enjoyed it. And again, like I said, I actually enjoyed it. And ኣነ እውን ከምኡ እየ ዘብል። It's not ኣድሓነት ኢላቶ ኣይተብሉ። ኩሎም ምሳይ ዝበሉ እውን ኩሉ ግዜ እንታይ ይብሎም፣ ኣድሓነት ኢላቶም። I do not want ኣድሓነት ነንዶ ካልእ ደቀይ ከማን ከምኡ ክብላ ኣይብልኒ። እንታይ ደኣ ይብል፣ ይሂቦም information whatever ኣነ ዝተማሃርክዎ መፅሓፍ ድዩ ዘንበብክዎ scientific ተኣሽሙ ድዩ ዝተማሃርክዎ ይህቦም። ካብኡ because I don't want anybody ኣባይ ክምርኮስ ማለት እዩ። ካብኡ ከዓኒ እቲ ዘድልየኩም ተኣሽሙ ትገብሩ ይብሎም ማለት እዩ። ስለዚ I know ኣብዚ እቲ effect ይገብር እዩ ኣይገብርን እዩ ትብሉ ኣለኹም ማለት እዩ። Again ኣብዚ እንታይ ኢና ንገብር? Scientific ለዝኾነ ተኣሽሙ ንገብር፣ ካብኡ እውን ነናትካ ተኣሽሙ ተብል ማለት እዩ፣ right? Anyway ኣብዚ ተኣሽሙ ይኮነን፣ ነናትካ ክትኣምን እውን ተኣሽሙ ኣለካ ማለት እዩ። ስለዚ I appreciate that። ኩልኻትኩም ብሩኽ ቀዳመ ሰንበት። ቻው። Alright፣ ኣብ ዩቱብ ዘለኹም ከዓኒ ክገድፈኩም እየ ሕጂ። I know ኣየንብብ ነይረ ሎማዓንቲ because ተኣሽሙ ስለ ዝነበረ ማለት እዩ። More ሰብ መፂ ተኣሽሙ ስለ ዘበለ፣ ዳሕራይ ከንብቦ እየ እቲ ተኣሽሙ፣ እቲ ድሓተትኩሞ ገለ ግዜ ክረክብ ከለኹ። Alright፣ ቻው ቻው። Thank you everybody። ብሩኽ ቀዳመ ሰንበት።